نجمع ربنا. በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዘአምን ወትማፀን ክህደተ ከሰይጣን በቅድመ ዛትም የቅድስት ቤተ ክርስቲያን እንተ ይእትስምዐ ማርያም ጽዮን ለዓለም ወለዓለመ ዓለም ናብተከ ዜን ሰብሐክ ንባርከከ ዜን ተአምነከ ንስእለከ ዜን አሰበካክ ንገኒ ለከ ዜን ቀኒ ለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብር ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአብሔር ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ጽዋዕከ በከመ መሐረነ ቅዱስ ወልድከ ዘይብላ አንተ ምሰሶ ጸልይ ከመ ዝበሉ ቅዱስ እግዚአብሔር አምላክና ስለ ሁሉ ተመስገን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና ናብዚ ጉባኤ እዚ ክንሳተፍ ድማ ኣምላክና ሓይሊ ስለ ዝሃብካና ነመስግነካ። ጉባኤ ኣምላክና ካብ ቅድስናኻ ቅድስና ካብ በረኸትካ በረኸት ካብ ረድኤትካ ረድኤት እንካፈለሉ ግበረና። ጾምና ባረኸልና ቀድሰልና ኣብ ቅድሜኻ ቅቡል ስኻ ትፈትዎ ስኻ ትሕጎሶ ጾሙን ትሕጎሰሉ ጾሙን ጸሎትን ሱባኤን ግበረልና። ሰላም ጀሚርካ ብሰላም ኣፈጽመና كما يوعدكم ዓይነኻ ብርሃነ ትንሣኤኻ ድማ ብድሓነ ሰላም ቅዱስ እግዚአብሔር ኣምላኽና ስለ ኩሉ ይመስገን። በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእኽቲ ክሓልወና ኣብ ሕማም ዘለው ፈውሰልና ብሓዘን ዘለው ፃናናዕልና ተጨኒቆም ዘለው ርህወሎም ጠምዮም ፀምዮም ዘለው ንስዓልና ብስጋ ብነብሲ ተኣስር ፍትሓልና ፍሓ ዝበለ ኣክበልና ኣብ ፀበባ መከራ ኣብ ሽግርን ዘለው ድማ መሰረ ፍጠረሎም ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እነበልና ንፅዋዓካ ኣለና። ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ሎም ሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታሕ ወይ ስረይ ዚና አምላክና ወዳነ ኢየሱስ ክርስቶስ ካኒ ከቀና ሰረት ያደምሳት ሲያበሳ ወልዱ ለብርካሻት ብርሃን አንቱም አብየ ቀናት ወሂድ የቆናት ሮን ሳይር ጎጻናት በበስመከሙ ኩኑ ፍታኑ ንጻነ ይረሰንስ ኩሉን ስሜት ዚዮ መሐረነ ክርስቶስ በልዓስ ዚዮ መሐረነ ክርስቶስ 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 كمون بنت اجزتنا مريم مهرنا كرسوس بالعصر تغلطه بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهرنا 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 كرسوس ذا سعديا من بارسقا قويتانا إيس كرسوس أم قبرين نفس أمتا ساعات معالتن إيا كمون دك أسام سالمان سلزخوني كم وداتا قزيع المساب تغصر ناي مسقانا صولوت سناي نقر نزقبر لنا غرب أحلي زيابي ربون قويتانا أملاخنا مدعنا إيس كرسوس نمسكنو لنا سويرنا رديئناني حلونا نغربنا تقبلنا تماغبنا نتنينا كسعادة سعاد زيعونا بسحنا أيوب الجون بزاق الدس على زيان بكل زمن وطنا بفصم سلام كحلونا كلن زح እግዚአብሔር አምላክና እንለምነለና ወጎይታና እግዚአብሔር ኩሉ ተሕዛቡን ጎይታና አምላክና መድኃኒና ኢየሱስ ክርስቶስ ተለ ሁሉ ግብረን ምን ተሁሉ ግብረን አውሽ ሁሉ ግብረን መስከነካለና ስለ ሰወርካናን ዝረዳኻናን ዝሐለኻናን ነባኻውን ስለ ዘቅረብካናን ተቀበልካናን ስለ ዘዖብካናን ዘጥናኻናን ክሳዳ ሰዓት ያውን ስለ ዘብጽኻናን መስከነካ ወጎይታ ይቅርበለልና ወመፍቀር ሰብ ስለ ዝልምነካለና ካብ ምሕረትካው እንደለና ነዛ ቅድስ ስዕለት ዚኣን ኩሉ ዘመን ይወትናን ናኻ ብንፍራ ብፍጽም ሰላም ክንፍጽም ሃበልና كل غناتن كل مكران حبون قولن زخنا كل قبر سيطانن مخرخ فاسباتن من العال سلان أقويتا كبير كاب كل حزب خاونار كاب درياب زلزلنا يبوتاونار زتعمن زحشن عزلنا تمانا ننكر بيتن كل حيل سلان كرقة سلطان زهاب كان نسخاخمو كاب كل خفاء منا قال هنن برنا فتناي تأتونا
عدو الدخاء ويتنام لخنا مدحنا يسوع كريستوس من تفقر سبيل بزجبره عرتني قرتان سخام عرم حوم دخنا منفس كلسن مسجانا صنعات بوز لك على من كل سعن زال علم أمين مزمور 51 وأملاك مثال خم حرم تعبيرنا قبل سايد مسس كاو تبيك عصبني أو حتى وين أنا أبس حتى كل جزيب كلمة ድምፂ ተዓፅያትኩም ኣላ ኣቦና እንዳ ዓፂዋ ተንከፍ ኮነ ኦኬ ኣብ ቅድሚኻ ከይገበርኩ እንካ ብሓጢኣት ተነሰተኒ ንሓቃ ውሽጢኻ ትደልዮ ኣብ ሕቡእን ጥዑም መሃረኒ ምእንቲ ክፀርስ ስምዕ ዛጥረኒ ካብ በረድ ክፅዕዶ ፀበኒ ተንዝቐጥቀጥካ የናፅምቲ ሕጎሳት ባህታን ሓጎስን ኣስማዓኒ ገፅካ ካብ ሓጢኣተይ ከብሎ ንብዘላ ኣበሳይ እውን ድምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስካ ውሽጢ ይሓድስ ካብ ገፅካ ይደርብየኒ ሓጎስ ምድሓንካ ምለሰለይ ፍቓደኛ መንፈስ እውን ደግፈኒ መገድኻን መፍረስ ክምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳድም ኣናግፈኒ ልሳነይ ንፅድቂ ሃልል ክትብለሉ እያ ጎይታይ ኣፈይ ምስጋና ክነግር ስኸና ፍረይ ክፈት መስዋዕቲ ባህ ብለካን እዩ ተዘይኮነስ መቕረቢ ኩልካ ንረ መስዋዕቲ መራራይ ትውጎኒ ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስቡርን ቁጥቁጥን ልባይቱ ንቆኒ ኢኻ ንፅዮም ፀጋኻ ሰናይ ግበረላ መካትያት ኢየሩሳሌም እንዳቕ ሽዑ መስዋዕቲ ጽድቂ ብዝሓርፍ መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽዑ ኣብ መሰዊኢኻ ኣርሑ ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ አሜን ኣቦና ኣቤ መላእክተ ሰላም ኣብኣ ከለኹም መዝሙር ዳዊት መበል 130 ክትጽልዩ ኢልና አሜን አሜን አቦና ማማ ኣዴና ኤልሳቤጥ መዝሙር ዳዊት መበል 131 ኣቦና ኣቤ መርጌታ መዝሙር ዳዊት መበል 132 ማማ ብረይ መዝሙር ዳዊት መበል 133 ኣነ መበል 134 ክትጽልየ መምህር ትምኒት መዝሙር ዳዊት መበል 137 ባባ ያዕቆብ ምሳኺ ህሉ ድኸውን ብሓደ ተሃሊኹም ድምፂ ግበርለይ ኣሎ እሺ መዝሙር ዳዊት መበል 138 ክትጽልየ ኢልና ባባ ያዕቆብ ማማ ሙሉ መዝሙር ዳዊት መበል 141 ዙም ዩዘር ኢልና ኣቲና ደለና ሽም ናይ ምን ምዃና ንገሩኒ ኢኹም መምህር ሳራ መዝሙር ዳዊት መበል 142 ሓፍትና ፍሮይኒ መዝሙር ዳዊት መበል 146 ዓውና መምህር ተኽሉ መዝሙር ዳዊት መበል 147 ምናልባሽ ድዘለልክዎ ከይህሉ ድምፂ ጌርኩም ንገሩኒ ኢኹም ዙም ዩዘር ትብል ዘላ ከዓ ናይ መን ምዃና ተትሕብሩኒ ፅቡቕ ነይሩ أنا سنايتي قلنا زور فيك سمعكم يدحني እሺ ሓረይ ማማ ብሬ ካለ ሰብ ኣሎ ዲ ምሳኺ بين ዲያቆን ወደ ኦኬ ብክልተ ኣቲኺ ስለ ዘለኺ ሓንቲ ብረይ ትብል ኣላ እታ ናይ ቀደም ከዓ ኣቤል ኣይፎን ትብል ብክልቲአን ኣቲኺ ስለ ዘለኺ ቅሬታ እሺ መዝሙር ዳዊት መበል 148 መምህር ትምኒት ክትጽልይ ኢልና እሺ ዲያቆን ያነ ድኸንብባ እሺ ሕራይ ዓዲኹም እሺ ከመይ ውዒልኩም እግዚአብሔር ይመስገን መዝሙረ ዳዊት 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብርሃናት ከዋኽብቲ ኣመስግንዎ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር ኣመስግንዎ ንዘላለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ ኣመስግንዎ
أتم قبلات بحرن معمقن كلكم أتم حون بردن أسحيتان قمن قالوا تسلت وولان أتم مخرانن كربيتن كلكم فريتا ومن سحدتاتن كلكم أراويتن كلاتكم انسسا لمم تولو نفرتن عوافن نقسات مدرن كلاتكم أحزابن مسافنتن كلاتكم فرت مدرن أقبازن قرازتن عبيت مسنايشتو سمو بين العليو قرماو أبلع لسماين مدرن يمو نسم እግዚአብሔር يمسغنو نهزبون قرني العالة سلخلهم قدسانو دك إسرائيل اتزقربو زهزبي يمسغنو هاليلويا هاليلويا آمين هللويا يبرتي ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ بمنفس كأنا بيت مقدس ومسئ ولدنا إيسوس عن كم سرعة قبل مساعته سمان دم أبي دحافه نعم لهم كم جنا بلا بارخو وقويتين تنازام مقلات برهان نزغاء سروا ألوان كبرت خون أبقى مخلو زد على خيوم دحان كعين تكبر عياس حج خمس زربان خمس زربان باري قاب سلام تفان وإقابله بس قانا نجابير أملاق يكون أمين أو كرسوس أملاقنا سيراب بخان منفس قدسين لمن كل سعن يسجدوا لكالونا أمين آمين ኣብ ክፍልታት ጸሎት ኣዴና ኤልሳቤጥ እንሆ ኣብ ቅድሚቱ ነፈራዲ ክቆም ተዳልየ ኣለኹ ጸሎት እንሆ ኣብ ቅድሚት ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነንን ንፍርድን ብቑዕ ስለ ዝኾነ በብዝሒ ሓጢኣተይ እርዕድን እንቅጥቀጥን ኣለኹ ግን ከነሰ ገና ኣብ መሬት ትነብሪ ካብ ሃለኹሲ ተነስሒ ምክንያቱ መሬት ኣብ መቃብር ኣይወድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን ኣብ ገሃነም እውን ዘመስግኖ የልቦን ድያ እዋ ገሃነም ኣብ መገን ዘመስግኖ የልቦን እሞ ካብ ደቃስ ትህኪት ተንሲእኪ ናብ መድህንኪ ብንስሓ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ ኢሉ እዚ ቀኒለይ ኣሜን ማማ ብረይ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት ሃለወክ ነይሩ ግን እቲ ጽዩፍ ዝኾነ ተግባራት ግን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰጢሕኺ ኣተሸለልትና ከዳዕ ስጋኺ ኮንኪ እንታይ እዩ እቲ ትህብዮ መልሲ ቅርብ ለለለይ ወደይና እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ ቤተ ኣዝዩ ዘፍርሕን ዘርዕድን ስንብድ እቲ ዘለኣለማዊ ፍርኻውን እንብርከኽ በቲ መለኮታዊ ነፀብራቕ ብርሃንካ እንቀጥቅጥ ኣለኹ ኣነ ሕሱምን ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተዩን ዘይጉድስ ዝኾንኩ ናይቲ ተቐባል ቀረጥ ኣብነት ብምውሳድ ኣብ ልበይ እናወቃዕኹ ኦ ኣምላኽ ኣነ ገበረኛ እየ እሞ ይቕረበለለይ እብል ኣለኹ ይእዘኒ ወዘልፈኒ ወለዓለም ዓለም ኣሜን ኣሜን ማማ ሙሉ ኦ ንጽሕቲ ድንግል كما يمسيهم أبين نتنحي هو تمسكن ونتسهت رنقل نبار يا أخي تقولت افتلال رديت كي زرقحي نتاب حلناي كم معبل زقامات الكفو حسابات كباير حقيو نتحممت نفسي بخنتنة عزيز غالواتات في الله مو نابطولة من نقاحن عبقسية مخنياتون سخي كعاليتن محرات التلمنن علايتن عدا إخي عدا من حيوات نقسين أملاخين
ጎይታ ኢየሱስ ክርስቶስ ተስፋዬ ኢኺ ኣሜን آمين. انسى جيجي فاصل زل قرب كان شيء ماشي ممر سارة او قويتا بزالي تزي انا عمو بزي حاتياتنا حد حلونا هرنايزوت وقويتا بزا ليتي زي أنا عمو بزي حاتيات كن حدر حلونا أو أملاخ أبوتاتنا نسخا بروخيخا برختك عزيو بزيهيو قدس سمكاون نزل عالم كبري زمال أوي آمين أو قويتا كمتي عباخا توكلنا يزلنا مهرتكا كم أدخنا لنا عينت كلنا عاقها يتصبع لها نسخا عب أوانو مقبت هبوم أو أملاخنا مدهانينا أو تسفى كل وسنات مدرس معنا أو قويتا نسخا إخا كابزي آلي تسين نزل عالم تدهننا تأقبنا آمين أو قويتا بروخي خام مو فرخا مهارني أو قويتا حقنتكا بروخي خام مو بكبرخا برحلي أو قويتا مهرتكا نزل عالم ينبر أو قويتا أنا عين تكبر إلكا كولدونا ولدو مقعبيس لزخونكا أي تنساقني أو قويتا أنا أخا بدلي مو مهارنن نفسي عدهنا نابلكو اتسلي علخو وقويتاي عباخات وكيل علىكم عدهنني فقعدك خجبر كعام هرني نسخة أملاخي فالفالي هوات إخا ببرهان كاد معنا برهان نرئي مهرت كان أبتم زفلتخا كبرخا خان أبقنوعات لبي تمسا تسقام برخة مسكانا بحق ناتكاي أو قدم عالم زنبركان نزل عالم تنبر زلوخان أبون ودن منفس قدسن نعخا مسكانان وداسين قرمان يقبا لو من كل ساعة نزل عالم آمين أول قويتها بعخا مأمان النسم كام زمارن سنة يمو مهرت كاب صدصبا حق أنت كادما ليتي أزنتو هللويا آمين هللويا آمين هللويا حفتنا فروين وداسي سلس قدس بديكم أوكي ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሰለስተይቲ መዓልቲ ካብ ምውታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ ወጌታ መሓረና ምስጋና ንወድን ወልድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለና ኦ ጎይታ ንሕማት ካብጽሓየሞ ምንቲ ተቅዱስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትናን ኣሕዋትናን ናሓትናን ከዓ ነፍሶም ኣዕርፍኦ ካብ ሓጢያን ዝጽፍዎን ካብ ጎይታ መሓረና ኦ ካብ ሓጢያን ዝጽፍዎን ካብ ጎይታ ረዳእና ልማናና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክደንገል ኢኸ ብስጋኹን ደንገል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ክፍረ ከርስኹም ብርኽዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን آمين حاونا ممر تخلو مسقانا نقدس لنقل مريم مسكان قدس دنقل مريم وقدس ملت تصقى كل جزء دنقل زخانك ولادي أملاك
أدو خريستوس سلام نبلكي من حاتياتنا خحد قلنا نفقر ودخي صولتنا أحرق لنا نحكينا برهان إيسوس كريستوس أملاخنا زولد كلنا قدست دنقل سلام نبلكي نحاتيات نفسنا حديقو خمحرنا نابقويتا لمننا وقدست دنقل مريم ولاديت أملاك نزل السب إمنتي أمالاديتنا ودخي إيسوس كريستوس بهدقات حاتيات كتصقونا لملنا وناي حقي نقست دنقل سلام نبلكي وانا أمانيل أملاخنا زولد كلنا فرح الزلنا سلامتا نقربلكي ودنقل بقويتنا إيسوس كريستوس تأمنت أمالاديت حاتياتنا من انتخاد قلنا تذكرنا አሜን። አዴና ኤልሳቤጥ መተው ጸሎተ ሃይማኖት መእተው ጸሎት ሃይማኖት ኦ ኣደ ሓቀኛ ብርሃን ነኽበረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ዝወለድክልናን መፂኡ ከዓ ንነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት ሞገሶም ንሰማዕታት ኣኽሊሎም ንፀድቃን ዕለልታኦም ቤተ ክርስትያን ፅንዓት ንሃፃኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ወጎይታ መሓረና ወጎይታ መሓረና ወጎይታ ባርኸና ኣሜን ይቐኒየለይ አሜን። ገንዘብክን መምህር ትምኒት ናይ ሃይማኖት ጸሎት እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መፅሓፍቲ ከም ዝተፃሕፈ ኣብ መበሳሳይ መዓልቲ ካብ ሙታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋን ሙታንን ክፈርድ ብክብሪ ክመፅእ እዩ ንመንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታን ንዘለኣለም ዓለም ዝመፅእ ሂወት ተስፋ ንገብር ኣሜን። ስለዝተዋሃበና ዕድል ምስግን ኣገልግሎት ባረኽ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያ ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ትራ ላይሶን ትራ ላይሶን ላይሶን ክርያ ላይሶን ላይሶን ትራ ላይሶን እሺ ባባ ያዕቆብ ቅዱስ ቅዱስ
أنا هم بار ايش عبي ياكل قدوس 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ ተምልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር። ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍልጠትን ብዘይፍልጠትን ዝሰርሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልየና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ዳኣ እምበር ከም ትግባርና ይኹን። ምሕረትከ አምላክነ ወአቆበከ ማዕበሳነ በከመ ምሕረትከ አምላክነ وعقوبك معبدان بكم رتك أملاكنا وعقوبك معبسانا ጎይታ ቡቅዓት ግበረና ምስጋና ከምዚልና ክንጸሊ ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓመፃናን ደገልና ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንገል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ምካልካ ተዓርቅና ንሕደገልናን ወኣምላኽ ሰላም ክንሓድር ሰላማዊት ለይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ኣለኣኸልና ብፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይትናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ውሂቦት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገለልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን እቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥቢ ንስሓ ተመሊስ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያልትን ብርዳእና ህልውናን ክንዕቀብ ብቅዱሳን መላእክትኻ ሓልወና ናብ ውህደት እምነትካ ንምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብርኹ ኢኻ ኣሜን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንጸሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ
እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ክብረና ምስጋናን ንአምላኽ ይኩን እግዚአብሔር ስማዕና እግዚአብሔር ይቀበሎ ተረፈ ጊዜና ድማ አምላኽ ይባርከልና አሜን አሜን ስለ ዝነበረና ናይ ጸሎት ጊዜ ንአምላኽና ክብርን ምስጋናን ይብፅሓዮ ካብዚ ብምቕፃል ድማ ከም ፍቃድ አምላኽ ከምቲ ኩሉ ጊዜ ብቤተ ክርስቲያንና ዝወሃበና ትምህርቲ መጽናዕቲ መጽሓፍ ቅዱስ ንሎሚ ድማ ካልአይቲ መልእክቲ ጴጥሮስ ድግማ ክህልወና እዩ አቦናን መምህርናን አቦይ መርጌታ ክምህሩና እዮም ነቦና ተዛረባ አንደበት ንዓና ድማ ድሰምዕ እዝኒ ልቦና ይሃበና አቡና ሼር ግበር ራእኻሞ ኣብ ስክሪን ክንገብራ ሼር አይኮነትን አላ መስለን መምህር በዚህ ኬር ያለሁ ኮይናና አቤ መርጌታ ሪኦ ኣሎ ኣብዚ የለን ኣብዚ ናያትና ኮምፒውተር እስኪ በዚህ ሼር ኮይን ኣሎ أنا بعلي أدمن كوني موني كفتنا بقى غير ديكون ماشي وي بعل خاخت كبرن لك مسلني عاري ياز the host اوكي هجيش شير غير كاللخا انا ناب سكرين كم زي أو. ماشي مدركنا بابانا الهوت يسمع لنا تسأل صلوت كله كلمة እግዚአብሔር عريقو معاد زورر مهرات زورر يقبرلنا زغبركم حزب እግዚአብሔር نز قدست بيت ክርስቲያን تهبا أقلقلوت بانك أدوان بتبعتن جزيهمن سراحكمن عرفتكم وهايتكم تكاتاتلو وزلهم كساب ساعة بدحن سلام عكيبو بز قدوس أقلقلوت كنساتف زردانا زدقفنا لولا بحري فتارينا أملاك قدوسان ناي بحر مسقانا يبسحيو كم تلمود حاولنا ممر تخل مريم كعزبنا قلقلوتهم يبارخ نقول له عدى اليوم ما قريبا ملو كل جزيه خم نكاتاتلو مجمريا خنجمر كلنا نايت معرف نايت مصحف بمولو صما يزقرب مكتتالو طعمنا انتي مسودانيات معرف كاني ابز معرف زنتاي تماهرناها ناي كل حفيشاو زازا ما يقرب مالتي ابز مالو ابتناي بيت ክርስቲያን ዶክመንት ኣብ ዩቲዩብ ይኹን ኣብ ፌስቡክ ኣሎ ብግቡእ ክንከታተሎ ነቶም ዘይፈል ሓበሬታ ዘይብሎን ከዓ ክንሕብሮም ኣብዚ ጥዕም ግዜ ኣብዚ ተዓመልና ግዜ ክንሰምዖ ስለንኽእል ማለት እዩ ሕራይ ሎሚ ከም ፍቃድ እግዚኣብሔር ካልኣይቲ መልእኽቲ ጴጥሮስ መዛዘሚ ኢና ክንርኢ ኣብዚ ምዕራፍ እዚ ሕራይ ኣብዚ ምዕራፍ እዚ መለኮታዊ ጸጋን ክርስቲያናዊ ስነ ምግባርን ይዝብል መለኮታዊ ጸጋ ክርስቲያናዊ ስነ ምግባር መለኮታዊ ጸጋ በአምላኽ ዝወሃበና ሕያብ እዩ እቲ ስነ ክርስቲያናዊ ስነ ምግባር ንብሎ ከዓ
ነቲ እግዚአብሔር ዝሃበና ጸጋ እንዕቅበሉ እዩ ማለት እዩ ስለዚ መእተዊ ሕጥቦ ጽሑፍ ናይዚ አርእስቲ ሐዋርያ ጴጥሮስ ነዚ ቀዳማይ ምዕራፍ ዝጀመረሉ ቀንዲ ዕላማ ምእመናን ኣብቲ ዝተቐበልዎ ክቡር እምነት ጸኒዖም ክነብሩን ብፍልጠት ኣምላኽ ከዓብዩን ንምትብባዕ እዩ ንምንታይ ንኽልተ ነገር ኣብቲ ዝተቐበልዎ ክቡር እምነት ብደም ኢየሱስ ክርስቶስ ዝተመስረተ ዝደሓናሉ ክቡር እምነት ናይ ድሕነት እምነት ጸኒዖም ክነብሩን እንታይ ከዓ ክኾኑ ብፍልጠት ኣምላኽ ከዓ ከዓብዩ ምክንያቱ ፍልጠት የናግፍ ኢሉ ፍልጠት የናግፍ ህዝበይ ሰኣን ፍልጠት ይጠፍእ ኣሎ ዝብል ናይ ኣምላኽ ምሕረት ናይ ኣምላኽ ለውሃት ናይ ኣምላኽ መጋብነት ድሕነትና ኩሉ ኣበይና ንረኽቦ ኣብ ቃል ኣምላኽ እዩ ስለዚ እንታይ እዩ ኣብቲ ዝተቐበልዎ እምነት ጸኒዖም ክነብሩን ብፍልጠት ኣምላኽ ከዓ ከዓብዩን ንምትብባዕ እዩ እተን ቀንዲተን ዕላማታት ከምዚኣ እንድሕር ሒዝናየን ኣብ እምነትና ክንጸንዕ ብፍልጠት ኣምላኽ ንዓቢ ምህላውና ዘይምህላውና ነብስና ክንርኢ ይሕግዘና እዩ ክርስትና ስቂልካ እትቕበሎ እምነት ጥራይ ዘይኮነስ ዕለት ዕለት ብጸጋ ኣምላኽ እናተደገፍካ ናብ ፍጽምና ዝግበር ጉዕዞ ምዃኑ የብርህ ተቐቢልካዮ ተቐቢልናዮ እንተደኣ ሒዝናዮ እንተዘይፈሪናሉ ሓባእ ወርቁ ተባሂሉ ሃካይን ክፉእን ተባሂሎም ኣምላኽ ዝሃቦም ነቲ መክሊት ዘይርብሕዎ ተሓቲቶምሉ እዮም ማለት እዩ ትሕዝቶ ይብል እዚ ምዕራፍ እዚ እምነት መሰረት ከም ዝኾነ ገናኸ እምነት ጥራይ እኹል ከም ዘይኮነ ይምህር ክርስቲያን ኣብ ጸጋን ፍልጠትን ከዓቢ ከም ዘለዎ የዘኻኽር እምነት መሰረት እዩ ተኣምኖሰ መሰረት እዩ ይብል እምነት መሰረት ክኸውን ከሎ እንታይ ከዓ ምስኡ ዝኸይድ ክርስቲያን ብጸጋን ፍልጠትን ከዓቢ ከም ዘለዎ የዘኻኽር መግለጺ ሐዋርያ ጴጥሮስ ኣባይ ጥራሕዲ ጠፊእኖ ዋላ ጸልሚትሎ ዋላ ንኹሉ እዩ ወንኹሉ እዩ መምህር ትከታተሉና ኣለኹም ይቕረታ ጽቡቕ ኣለኹም እግዚኣብሔር ደግፍኩም ኣቦናይ መምህር ተኽማርያም ትከታተሉና ኣለኹም ኣራይ ክሳብ ዝመፁ መምህር መግለጺ ሐዋርያ ጴጥሮስ ነቶም ኣመንቲ يغريتا أوتاتنا تصنيها سوري بقى هري قابل حن مساهم هري تبو مسي الله هجي ممري زبنا قلقلتكم يبارك እግዚአብሔር يدقفكم تحزتو إذا معرف زي امنات مسرت كم زخونه قناخه امنات ጥራይ እኹል ከም ዘይኮነ ይምህር ክርስቲያን ኣብ ጸጋን ፍልጠትን ከዓቢ ከም ዘለዎ የዘኻኽር ኣብ ጸጋን ፍልጠት ኣምላኽን ከዓቢ ከም ዘለዎ መግለጺ ሐዋርያ ጴጥሮስ ነቶም ኣመንቲ ካብ ዝተቐበልዎ ክቡር እምነት ተበጊሶም ናብቲ ዝለዓለ ደረጃ ቅድስና ክበጽሑ የተባብዖም ቀንዲ ጥቕሲ ናይ ኣብ ካልኣይ ምዕራፍ ካልኣይ ጴጥሮስ ምዕራፍ 1 ኢና ዘለና ቀንዲ ጥቕሲ ኣብ ቁጽሪ 3 እቲ ብፍልጠትን ክብሩን ደግነቱን ዝጸዋዓና ኣምላኽ ሓይሉን ህይወትን ንፍርሓት እግዚአብሔርን ዝኸውን ኩሉ ካብ ሃበና እዩ እቲ ብፍልጠት ክብሩን ደግነቱን ዝጸዋዓና ኣምላኻዊ ሓይሉ ንህይወትን ንፍርሓት እግዚአብሔር ዝኸውን ኩሉ ካብ ሃበና ኢሉ ጥቕሲ እቲ ንኽብሩን ንሰናይ ግብሩን ዝጸዋዓና ብምፍላጥ እቲ መለኮታዊ ሓይሉ ንህይወትን ንምልክት ኣምላኽን ዝኸውን ኩሉ ሂቡና እዩ መግለጺ እዚ ጥቕሲ እዚ ኣምላኽ ቅዱስ ህይወት ንምንባር ዝሕግዘና ዓቕሚ ድሮ ከም ዝዓደለና የረጋግጸልና ኩሉ ነገር ካብ ጸጋ ኣምላኽ ይጅምር እምበር ብናትና ሓይሊ ጥራይ ኣይኮነን ምክንያቱ በዓል ጎይታና ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 15 ቁጽሪ 5 ብዘይ በኣይ ዋላ ሓንቲ ክትገብሩ ኣይትኽእልን ኢኹም መለኮታዊ ጸጋን ክርስቲያናዊ ስነ ምግባርን እተን 8 መሳልል ዕብየት ኢሉ ስለዚ ናብ ዕብየት እንኸደሉ ደረጃታት ኣቐሚጥሎ
እታ ቀዳመይቲ እምነት እያ እዚ መሰረት ናይ ኩሉ መንፈሳዊ ህይወት እዩ ብዘይ እምነት ምስ ኣምላኽ ርክብ ክህልወና ኣይክእልን ካልኣይ ሰናይ ግብሪ ወይ ሕያውነት ኣብ ልዕሊ እምነትና ሰናይ ምግባር ክንውስኽ ይግባእ እምነት ብግብሪ ክግለጽ ኣለዎ ደረጃታት እምነት እቲ እምነት ምስ ሓዝናዮ ናብ ምንታይ ይመርሐና ናብ ሰናይ ግብሪ ናብ ሕያውነት ይመርሕ ሕያውነት ከዓ ናብ ፍልጠት የሰጋግር እዚ ፍልጠት ኣምላኽ ፍልጠት ሓቂ ማለት ፍልጠት እዚ ማለት ንኣምላኽን ንቓሉን ብዝበለጸ ምፍላጥ እዩ ንፉዕ ክርስቲያን ንመን ከም ዝኣምን ብፍልጠት ክፈልጥ ኣለዎ እቲ ብባህሊ ብልምዲ ንፈልጦ ኣምልኾን ብሓቂ ብቓል ኣምላኽን ብዶግማን ብቆነናን ንፈልጦ ፍልጠት በበይኒ ስለዚ ከዓ እዩ እዚ ማለት ንኣምላኽን ቃሉን ብዝበለጸ ምፍላጥ እዩ ንፉዕ ክርስቲያን ንመን ከም ዝኣምን ብፍልጠት ክፈልጥ ኣለዎ ብፍልጠት ኣምላኽ ምክንያቱ ህዝበይ ስኣን ፍልጠት ይጠፍእ ኣሎ እዩ ዓቕሊ ወይ ርእሰ ምቁፅጻር ንገዛእ ርእስኻ ንትምኒትካን ንስምዒትካን ክትገዝእ ምኽኣል ካብ ፍልጠት ዝመጽእ ስነ ስርዓት እዩ ዓቕሊ ወይ ርእሰ ምቁፅጻር ማለት ንገዛእ ርእስኻ ንትምኒትካን ንስምዒታትካን ክትገዝእ ምኽኣል ካብ ፍልጠት ዝመጽእ ስነ ስርዓት እዩ ትዕግስቲ ኣብ ግዜ ፈተናን መከራን ከይተሰናበድካ ጸኒዕካ ምጽባይ እዩ ጎይታና መድሓኒትና ኢየሱስ ክርስቶስ ወለእመ ትሰሙ ቀትለ ወድምፀ ጸባዒት እቁወኢ ትደንግጹ ውግእን ወረ ውግእን ክትሰምዑ ከለኹም ኣስተውዕሉ እምበር ኣይትሰንብዱ ሊቀ ነቢያት ሙሴ ከዓ ንሱ እዩ ዝብሎም ህድእ በሉ እሞ ኣምላኽ ክዓይ ክትርእይዎ ኢኹም ብቅድሚኦም ባሕሪ ብድሕሪኦም ፈርዖናውያን ብየማኖም ጸጋሞም ኣረማውያን ኣብ ዝተኸብሉ መሬት ክንድዕንኩ ኣብ ዝኾነትሎም ህድእ በሉ እሞ ኣምላኽ ክዓይ ክትርእይዎ ኢኹም ነዞም ግብፃውያን ከዓ ድሕሪ ሕጂ ንዘለኣለም ኣይትርእይዎን ኢኹም ስለዚ ትዕግስቲ ማለት ኣብ ግዜ ፈተናን መከራን ከይተሰናበድካ ጸኒዕኻ ምጽባይ መከራ ዘይሰገረ ክርስቲያን ምዃኑ ዘይረጋገጽ ክርስቲያን እዩ ኣምላኽነት ቅድስና ምናልባት ከተንብቡ ከለኹም ፍርሓት ኣምላኽ እያ ትብል ዘላ እዚ ብፍርሓት ኣምላኽ ዝንበር ቅድስና ኣምላኽነት ቅድስና ንኣምላኽ ዘኽብር ህይወት ምንባር ኣብ ኩሉ ግብርና ንኣምላኽ ደስ ዘብል ነገር ንምግባር ምጽዓር ሕያውነት ናይ ኣሕዋት ፍቕሪ ነቶም ኣብ እምነት ዘለዉ ኣሕዋትን ኣሓትን ብሓቂ ምፍቃርን ምሕላይን ሕያውነት ወይ ናይ ኣሕዋት ፍቕሪ ነቶም ኣብ እምነት ዘለዉ ኣሕዋትና ኣሓትናን ብሓቂ ምፍቃርን ምሕላይን እዩ ፍቕሪ መለኮታዊ ፍቕሪ እዚ እቲ ዝለዓለ መሳለል እዩ ንኹሉ ሰብ ንጸላእትና እውን ከይተረፈ ዝወሃብ ብዘይ ቀድሚ ኩነት ዝግለጽ መለኮታዊ ፍቕሪ እዩ ስለዚ እዚኦም እዮም ቶም ናይ መሳልል እምነት ዝበሃሉ ሐዋርያ ጴጥሮስ እዚኦም እንተኣልዮም ሃካያትን ዘየፍርዩን ከምዘይ ትኾኑ ይገብረኩም እዩ ይብለና መግለጺ ክርስትና ስቕኢልካ ትጸንሓሉ ቦታ ዘይኮነስ ዕለት ዕለት ዝሕደስን ዝዓብን ህይወት ምዃኑ ዘርኢ መሳልል እዩ እዚኦም ፍረ እምነትና እዮም ከምታ ዘላታ ከም ብባኤን መዘከርታ ዝኣክል እቲ ብፍልጠት ክብሩን ደግነቱን ዝጸዋዓኩም ኣምላኽ ሓይሉን ህይወትን ንፍርሓት እግዚኣብሔርን ዝኸውን ኩሉ ካብ ዝህበና ብኡ ተኽብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህርዩ ምእንቲ ክትኮኑ ብትግሃት ዘበለና ተጋደልኩም ኣብ እምነትኩም ደግነት ወስኹ ኣብቲ ደግነት ፍልጠት ኣብ ፍልጠት ከዓ ምግታእ ርእስኻ ኣብ ምግታእ ርእስኻ ፍርሓት ኣብ ፍርሓት እግዚኣብሔር ድማ ምፍቃር ኣሕዋት ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ እዚ ነገር ዝንተለኩም እናማዕበለ እውን እንተኸደ ንምፍላጥ ጎይታና ኢየሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ እዚ ነገር ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዕ ዕውር
ነታ ኣብ ቀረባ ዘሎ ጥራይ ዝርኢ እዩ ስለቃላቱ እግዚአብሔር ዝተመስገነ ይኹን ስለዚ ኣብ እምነትና ነዞም መሳልል እዚኦም እናረኣና እንዳፈተሽና ኢና ክንደይ እዮም ምሳይ ዘለው ክንደይ ተሪፎምኒ እንዳበልና እንሪእሉ ፍልጠት ኣምላኽ እዩ መለኮታዊ ጸጋን ክርስቲያናዊ ስነ ምግባርን ትምህርቲ ኣቦታት ትምህርቲ ኣቦታት ቤተ ክርስቲያን ትሕዝቶ ቅዱስ አትናቴዎስ ብዛዕባ ተማቃልቲ መለኮታዊ ባህሪ ተማቃልቲ መለኮታዊ ባህሪ ቴዎሲስ እንታይ ማለት እዩ ተማቃልቲ መለኮታዊ ባህሪ ማለት ወዲ ሰብ ብጸጋ ኣምላኽ ምስ መለኮታዊ ባህሪ ዝተሓሓዘሉ ወይ ዝካፈለሉ መስርሕ እዩ ኣቦና ቅዱስ አትናቴዎስ ነዚ ነገር ዝገልጾ ከሎ ሓንቲ ብርህቲ ጥቕሲ ኣላቶም ንሕና ኣማለኽቲ ምእንቲ ክንከውን ንሱ ክርስቶስ ሰብ ኮነ ንሕና ኣማለኽቲ ምእንቲ ክንከውን ንሱ ክርስቶስ ሰብ ኮነ ማለት ንሕና ንኽንድሕን ክርስቶስ ሞይቱልና ንሕና ካብ መርገም ናፃ ክንወፅእ ክርስቶስ ነቲ መርገም ፀይሩልና ንሕና ካብ ሞት ንኽንድሕን ክርስቶስ ሞይቱልና ስለዚ ናብታ ኣምላኻዊ ጸጋ ኣደይብና ማለት ንሕና ኣማለኽቲ ምእንቲ ክንከውን ክርስቶስ ሰብ ኮነ እዚ ማለት ግን ንሕና ፈጠርቲ ንኸውን ማለት ዘይኮነስ ከም ተሓፂን ኣብ ውሽጢ ሓዊ ምስ ኣተወ ንባህሪ ተሓዊ ተቐቢሉ ሕብሩ ዝቕይርን ዝበርህን ንሕና እውን ብጸጋ ኣምላኽ ናይ ኣምላኽ ቅድስና ዘለኣለማዊ ህይወት ንምክፋል ዘለኣለማዊ ህይወት ንካፈል ማለት እዩ ስለ ቃላቱ እግዚአብሔር ዝተመስገነ ይሁን ትምህርቲ ኣቦታት ቤተ ክርስቲያን ቅዱስ አትናቴዎስ አራይ መወከሲታት ምስክርነት ደብረ ታቦር ጥቕሲ ማቴዎስ 17 ካብ 1 ክሳብ 5 ድሕሪ 6 መዓልቲ ኢየሱስ ንጴጥሮስን ንያዕቆብን ዮሐንስ ንስን ሓዊ ተማልዩ ናብ ነዊሕ ከረን ደየበ ኣብ ቅድሚኦም ድማ ትርኢቱ ተለወጠ ገጹ ከም ፀሓይ በርሀ ዓለቡ እውን ከም ብርሃን ጸዓደወ እንሆ ድማ ሙሴን ኤልያስን ምስኡ ክዘራረቡ ተራእይዎም ጴጥሮስ ድማ ንኢየሱስ ጎይታይ ኣብዚ ምዃን ንዓና ሰናዩ እንተ ትፈቱስ ኣብዚ ሰለስተ ዳስ ሓደ ንዓኻ ሓደ ንሙሴ ሓደ እውን ንኤልያስ ክንሰርሕ በሎ ገና ክዛረብ ከሎ ድማ እንሆ ብሩህ ደመና ኣጽለሎም ኣብቲ ደመና ከዓ እቲ ብኡኡ ዝሰመርኩ ፍቁር ወደይ እዚ እዩ ንዕኡ ስምዕዎ ዝብል ድምፂ መጸ መግለጺ ጴጥሮስ እቲ ዝምሁሮ ዘሎ ቃል ጽውጽዋይ ዘይኮነስ ባዕሉ ብዓይኑ ዝረአዮን ብእዝኑ ዝሰምዖን መለኮታዊ ክብሪ ምዃኑ የረጋግጽ ካልኣይ መልእኽቲ ጴጥሮስ ምዕራፍ 1 ቁጽሪ 21 መለኮታዊ ጸጋን ክርስቲያናዊ ስነ ምግባርን ትንቢት ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ ተዛረብዎ እምበር ከቶ ብፍቃድ ሰብ ኣይመጽን ጥቕሲ ትንቢት ቅዱሳን ሰባት ብመንፈስ ቅዱስ ተደሪኾም ካብ ኣምላኽ ተዛረብዎ እምበር ከቶ ብፍቃድ ሰብ ኣይመጽን መግለጺ መጽሓፍ ቅዱስ ብፍቃድ ሰብ ዝተጻሕፈ ዘይኮነስ ቅዱሳን ሰባት ብመንፈስ ቅዱስ ተደሪኾም ዝጻሕፍዎ ሓቀኛ ቃል ኣምላኽ ምዃኑ ይድምድም መጽሓፍ ቅዱስ ናይ ሰብ ክእለትን ጥበብን ውጽኢት ዘይኮነስ ኣምላኽ ንሰባት ከም መሳርሒ ተጠቒሙ ዘውረዶ ቃል እዩ ስለዚ ጴጥሮስ ኣብ ምዕራፍ 3 ቁጽሪ 2 ነቲ ቀደም ቅዱሳን ነቢያት ዝተዛረብዎ ቃልን እናበለ ዘዘኻኽረና እቲ ቃል ሕያው ዝኸውን ድማ ካብቲ ምንጭ ዝኾነ መንፈስ ቅዱስ ስለ ዝተላእኸ እዩ መጽሓፍ ቅዱስ ብመንፈስ ቅዱስ ስለ ዝተጻሕፈ ክትርጎም ከለውን በቲ ዝጻሓፎ መንፈስ ቅዱስ ጥራይ ክትርጎም ዝኽእል እዚ መንፈስ እዚ ድማ
أبتا قويتا زقوما بيت خريستيان إيو زنبر سلطان أبوتات انتاوي أنا أبوتات بيت خريستيان نتخاب هواريات تقبل وتمهرتي بتنقى غسل الزم حلالو فلنا نساتهم توم كندي مفتح ترقامي مصحف قدس يومين ما تنققتا بزعبا حسوت ممهران قويتانا مدحنا نيس كريستوس أبزو حقت أميتات بفلاي أو انجيل ماتيوس معرف 24 قصر خيلته كابتوم كدان أباقع تخرينهم زمسو تخالو تتنقو انت تخالهم سي نتم حريات وكوان مسحات عبيت تأمرتن تأمراتن كقبرو يوم نبزحات كا كسحتو يومين اتوم زسحتو كا ني دحنتهم زخون فقر حقي زي تقبل يوميلو سلازي كابتقال قويتان بمقاسيو حواري قدس بيتروس أبزخ على معرف حواري بيتروس أوش بيت خريستيان تحابيهم بزعبا زوتنسو حسب تمام مهران صنوع متنققتايهب زوم مهران زيهم نتغمر اسومن نسقاو تمنيتومن كبلو نتحقنيا تمرت وانجيل بمتواي نمؤمنان ناب طفات كم زمرحو يتنقق تحستو إذا معرف زي بزعباتهم نحق زطوين نمؤمنان زرقاقيون حسو تمام مهران صنوع متنققتايهب مقلسي حدقا خوص آيت رايزي كونس أوش بيت خريستيانون كم زخيل نقوحات كنكون يزخاخرنا متنققتا بزعبا حسوت ممهراني عند تقصي كالاي بيتروس معراف كل تقصر حدا جناخ نبيات حسود ما أما أخلت حزب تنسيهم نبورو كموخا أما أكلكم ممهران حسود كتنسيهم نابرئسهم قلتوف تفاعات النام سعودما كسع نتتشكايت أنقويتا كواك خحدو يوم نساتهم نايتفاعات مفل لاي أصليهم كأتو يومي تغسي كم تأمنقو حزبي حسوت نبيات نبورو كمو دما أمنقوهم حسوت ممهران كتنسيهم نساتهم نتزع عدقو أنقويتا كواك خحدو نتفاعات زخون كفو تمرت بحبو كأتو يوم نابرئسهم دما قلتوف تفاعات كم سيوم مجلسي إذا ممهران زيهم بقلت زي كونس بناي سورن قرحن قالات نمؤمنان كم زسحتو يقلسي متنققتا بزعبا حسوت ممهران أبايات حسوت ممهران تحزتو سسعة تعبيت تمنيت سجان سلطانن زي مئزازن مجلسي إذا ممهران نوانجيل نايجزع رسوم تقمن سقاو تمنيتن كم مسارحي تقوموا له خمزلو يقالعهم مجلسي تمهرتي أبوتات بيت خريستيان قدوس هيرونيوس بزعبا من فقنا حسوتي ممهران نتحقنيا مقد حقي مستني حاسوت تمهرتهم بمحواس نيوهات سبات يقاقيل أوشتي عسر تحقي حانتي حاسوت كم زيت اللي خمزيت فلتي أديوم مستقال أملاخ مستحق على الأملاخ يوم زحواو سوي متنققتا بزعبا حسوت ممهران موكاسيتات تاريخا وابنتات فردي كالاي بيتروس معراف كلتا قصر 14 شدشان أملاخ قنا نوتهم حاتيات زقبورو ملاختكوا نابقهنم دربي بموقع سلمات تأثيرهم نفرد حلو أحليفها هاوهم انبر كابزين حفهم نتقدميتي علم دما كابزين حفاس نابتاني حتان علم ماي آهي مسا أوردها ننوه سباق صدقي سامناي رؤسو حلو نتوم دحار زموص بدلنياتات مسكح غيروان نختماتات سدومون قمران حموخش غيروان نمقمت الفردني تقصي أملاخ نتوم حاتيات زقبارو ملاختي نابقهنم دربي بسنسلة سلمات تأثيرهم نفردخ حلو أحلي فخابهابهم نتقدميت علمون كابزي رح الله ننوه سباق صدقي مش شوعات تخالوت حليو نابتع علم رسيان ما أيه أورده
نتن كتماتات سدومن غموران دما نرسيان زخونو مثل غيرو نرسيان زخوانو مثل غيرو بحمد حاو غيرو ناب طفات فردني مغلصي املاخ نصادقان كدحن نحتا عندما كفردوم عقمي كم زلوو زرئي تاريخاوي ابنتات يقرب بيل اتو ابز حلفه غزينا كم زرأنايو كله خمت زنبرو يزلو كابوتاتنا سلازي حديث زخون زمص ነገር የለን እና ቦሉ ነተ ህዝብ የስሕቱ ስለዝነበሩ ነው ከም ዝነበሩ አይኮነን ዘሎ እግዚአብሔር ንዝመለስ በመሕረት እንዳተቀበለ ንዘይመለስ ከአንዳ ቀጽዕ ይብዝበጽሕ እዩ መጠንቀቅታ ብዛዕባ ሐሰውት መማህራን መደምደምታ ምዕራፍ 2 ቁጽር 21 ማለት ንሳቶም እናፈለጥዋ ካብቲ እተዋህቦም ቅዱስ ትእዛዝ ነድሕሪት ካብ ዝመለሱስ ነታ መገደይ ጽድቂ እንደዘይ ፈልጥዋ መሐሾም ነይሩ ተቅሲ ካብ ነታ ቅድስ ትእዛዝ ፈሊጦም ዋስ ካብ አነ ድሕሪት ዝመለሱ ነታ መገድ ጽድቂ ዘይ ምፍላጥ መሐሾም ነይሩ መግለጺ ሓደ ሰብ ነታ ሐቅ ምስ ፈለጠ ናብ ኃጢአቱ ክመለስ ከሎ ካብቲ መጀመርታ ዘይ ምፍላጡ ዝኸፈ ኩነታት ከም ዝፈጥረሉ ይጠንቅቕ ሰሎሞን አምሳሌው ምዕራፍ 3 ታይዝብል ምዕራፍ 23 ንሐቂ አድጋሞ አይትሽጣይ ስለዚህ ጎይታ ንምንታይ ዱን ይቅሬታ እታ ድሒራ ትመጽእ መዓልቲ ጎይታ ምዕራፍ 3 መደምደምታ ናይቲ ምዕራፍ ማለት እዩ ሰለስተ ምዕራፋት ይዘለዎ ኻልኣይ መልእኽቲ ጴጥሮስ መእተዊ ሕጽበ ጽሑፍ ኣብዚ መወዳእታ ምዕራፍ ጴጥሮስ ነቶም ጎይታ አይመጽእን እናበሉ ዘላግጹ ሰባት መልሲ ይህብ ዳግማይ ምጽአት ጎይታ ዝጸንሐሉ ምኽንያት አምላኽ ንኹሉ ሰብ ናይ ንስሐ ዕድል ክህብ ስለዝደለየ ምዃኑ ብምግላጽ ኣብ መወዳእታ ዓለም ብዛዕባ ዝኸውን ፍጻሜ ይምህር ትሕዝቶ እዚ ምዕራፍ እዚ ኣብ መወዳእታ ዘመን ንዝመጹ መላገጽቲ መልሲ ዝህብን ብዛዕባ ፍጻሜ ዓለም ዝምህርን ኢሉ መግለጺ ጎይታ ንምንታይ ይድንጉ ከም ዘሎን ንሕና ከዓ ከመይ ጌርና ብቅድስና ክንጽብቕ ከም ዝግባአናን ይገልጽ ኢሉ ኣብ ምዕራፍ 3 ካብ 9 ጀሚሩ እታ ድሒራ ትመጽእ መዓልቲ ጎይታ ቁጽሪ 9 ጎይታስ ኩላቶም ናብ ንስሐ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ እምበር ከምቲ ንገሊኣቶም ዝድንጉ ዝመስሎም ንተስፍኡ ኣየደንጉን ፖሊስ ገበን ክንገብር እንድሕርዮምና ሽዑ ንሽዑም ዝሕዙና ኢሉ እግዚአብሔር ግን አበሳ ክንሓስብ አበሳ ክንሰርሕ እንዳረኣየ ከሎ ነትዕግስቲ ይጽበ እዚ ከዓ ከምቲ ጴጥሮስ ዝብለና ዘሎ ኩሉ ሰብ ክድሕን ናብ ፍልጠት ሓቂ ክበጽሕ ዕላምኡ ስለ ዝኾነ እዩ ስለዚ እቶም ፍጹማን ብፍጽምና ይሓልፍዎ እቶም ዝወደቁ ጻድቃን ብንስሐ ይትንስኡ ምክንያቱ ኣብ ምሳሌ 24:16 ጻድቅ 7 ሳብ ይወድቕ ይትስእ ኢሉ እቶም ምስ ወደቁ ዘይተስኡ ከዓ ነቲ ንስሐ ዝነጸጉ እዮም ማለት ተቕሲ ጎይታስ ኩላቶም ናብ ንስሐ ክበጽሑ እምበር ሓደ እኳ ክጠፍእ ስለ ዘይፈቱ ምእንታኻትኩም ይዕገስ ኣሎ እምበር ከምቲ ንገሊኣቶም ዝመስሎም ንተስፍኡ ኣየደንጉዮን እዩ ኣብ ወንጌል ማቴዎስ ምዕራፍ 24 ቁጽር 44-46 ዝረአናዮ እቲ ክፉእ ባርያ እንታይ ዝብል ጎይታ ይድንጉ ከም ዝመጽእ ይፈልጥ እዩ ከም ዝመውት ስጋን ነፍስን ከም ዝፈላለያ ከም ዝፍረድ ይፈልጥ እዩ ግን ጎይታ ይድንጉ እዩ ሕጂ በዓለም ኮይነ ንዓብ ዓለም ዘሎ ነገር ክትቀምየ ዳሕራይ ተመልሼ ድላይ ብስጋ ምስ ገበርኩ መሓረን እንተይሉ ከዓ ክምሕረኒ ዝብል ጎይታ ይድንጉ እዩ እዚ ምድንጓይ እዚ ከዓ ነቶም ባሮት እግዚአብሔር ክሰጎምን ከሸግሮምን ምስቶም ሰኸርቲ ክበልዕ ከሎ ጎይታ ብዘይ ተጸበያ መዓልቲ ይመጽ እቲ ጎይታ ዝህበና ናይ ንስሐ ግዜ ግን ንኹላህና ብማዕረ ኩሉ ሰብ ክድሕንን ናብ ፍልጠት ሓቂ ክበጽሕካ ዓላማ ኣምላኽ ስለ ዝኾነ እዩ መግለጺ እቲ ምድንጓይ ምጽኣት ጎይታ ንዓና ዕድል ንስሐ ንኽህበና ምዃኑ እምበር ተስፍኡ ስለ ዝረስዐ ከም ዘይኮነ ይሕብር
تادحرات تمزق معالت قويتا فسامي عالمن حدش تسفان قزري عسر سلستن كالاي بيتروس معرف سلستينا زلنا قزرة عسرته معالت قويتا قنا 5 راء خوينا ختمزيا با سمايات وعوعنا بلخ حل فيه فترة سماي برسن خمكخ مدرن أوازلو قبرتاتن كنددي نحنا قنا كمت تسفو صدق زنبرلو حدش سماين حدش مدرن نصبلونا تغسي معالت قويتا قنا 5 راء خوينا ختمزيا بتا معالت تيا سمايات بعابد دمسخ حل فيه فترة سماي دما برسن خمكخيو مدرن أوازلو قبرتاتن كندديو نحنا قنا خمت تسفو صدق زنبرلو حدش سماياتن حدش مدرن نصب ألونا مجلسي إذا عالم زيا بحاول تحلف يا سلازي هوتنا أبتزي حلف سمايا وتسفى كنتكل يقبع الناي اتادي حيرات تمزق معالت قويتاي تمهرتي أبوتات بيت خريستيان تحستو قدس كيرلوس ناي اسكندريا بزعبا محداس مالت حدا زفرسه ويزا أرق نجر تعريو نابتناي مجمرتا صباقون كبرتون كملس كله مالتيو قدس كيرلس كم زمهر ودسب مستفتره بملكعن مثلن املاخ تسلمه قدسن زي موت النبره تخونغن بسنك حاتيات اتملكوتاو ملكع فرسه بحري سب دما رخصن ارغن مجلسي اذا عالم زيا مطفاء تراي زيكونس بحدش ملكعن بقدسنا تحدثا نصادقان منبر ختكون مخانا كالا ايلدت يقلص اتا دحيرات تمص معالت قويتاي موكسيتات مزمور داويت 9:4 شح عامت اب قدميخا كمزات مال زحلفت معالتن كم من قحليتنين مجلسي اب قدما املاح غزي كمناتنا اقصاصرا كم زيكونن تا معالت قويتا قريبا قربا سلازخونت ننفسنا بقدسنا دالينا كنصبه يزخاخري اتا دحيرات تمص معالت قويتا كالاي ملأخت بيتروس معراف 3:18 مدم دمتان مصوعتان بصقان بفلطتن قويتانان مدحنان اسكريستوس دا عبيو نعو حجن نمعالت زلالة من كبري يخنو امين كجمر كله بصقان بفلطتن معباي اب امنتون كصنعو بصقان بفلطت املاح كعابيو كمستصحفه از مصحف زي امتوي ناري نيرنا كدمدم كلها بترستي دمدم بصقان بفلطت قويتانان مدحنان اسكريستوس دا عبيو نعو حجن نمعالت زلالمن كبري يخنو اتم نعانا عبيلن درجات كا رينانا تجهات زبله كلنا تجدالكم اب امنتكم دغنت اب دغنت حياونت اب حياونت فلتت اب فلتت مقطع رئيسي اب مقطع رئيسي عقلي اب عقلي فرحات እግዚአብሔር اب فرحات እግዚአብሔር فقري احوات اب فقر احوات فقري نخلو اذا ነገር زنتلكم እና ማዕበለውን እንተخده نمفلات قويتا ኢየሱስ ክርስቶስ ሃካያትን ዘይፍሪን አይኩት ኮኑን ይኹም እቲ ዘይብሉ ሰብ ግን አርሒቁ ዘይርኢ عين سوري دابير يقري بللنا سلازي بصقان فلطتن قويتانان مدحينان ኢየሱስ ክርስቶስ دا عبيو نعو حجن نمعالت زلالمن كبري يخنو تقصي بصقان بفلطتن قويتانان مدحينان ኢየሱስ ክርስቶስ عبيو نعو حجن كساب معالت زلالمن كبري يخنو امين مجلسي اتمدم دمتا نايت ملوء ملأخت خريستيان اتمدم دمتا نايت ملوء ملأختي كريستيان كساب موداتا ابتا حقنيا فلطت كريستوس صنيعو خعب مخانو يزخاخري حقنيا فلطت املاح فلطت قال እግዚአብሔር فلطت قانونان دوغمان بيت كريستيان حفشاو مدمدمتا كالاي بيتروس كالاي ملأخت بيتروس ملأختي بيتروس كالاي حدا اماني كما جمرتا امنتو كساعه قويتا زمصلو موداتا زمن هيوتو كما يلو خنبر كم زلو زمهر منفساوي ممرحي اتمدمدمتا اب 3 عبيت نطبتات يصمق يلو قداماي منقح متقاه وي محلاوي اوشت بيت كريستيان كابزتنسو حسوت ممهرانن
መላገዝትን ንነፍስና ክንሕሉ የዘኻኽረና ሓቂ ካብ ሓሶት ንምፍላይ ድማ ቃል ኣምላኽን ትምህርቲ ሃዋርያትን መሰረት ክንገብር ይግባእ እዩ ስለዚ ካብ በዓል ጳውሎስ ሳምሳጢ ጀሚሩ ኣብ ዘበና ሃዋርያት ከም ዝነበረ ሃዋርያ ዮሐንስ ኣብ ራብዓይ መልእኽቱ ንኩሉ መንፈስ መርምር ወንበር ንኩሉ መንፈስ ኣይትእመኑ ድሮ ሓሰውት ሃዋርያት ሓሰውት መሲሓት ተሲኦም ኣለው ከም ዝበሎ በዓል ጳውሎስ ሳምሳጢ ኣብ ውሽጢ ቤተክርስትያን በዓል ኣርዮስ ብልዑል ፍልጠት ኣብ ውሽጢ ቤተክርስትያን በዓል መቅደኒዮስ ብደረጃ ሊቀ ጳጳሳት ኣብ ውሽጢ ቤተክርስቲያን በዚ መንፊት እዚ እንዳሓለፈት እያ ነዚ ቅኑዕ መሰረተ እምነት ኣባና ኣብፂሓቶ ማለት ስለዚ ብንቕሓት ምሕላው ብፍላይ ኣብዚ ዘለናዮ ግዜ ከዓ ልዕሊ ዝኾነ ብቓል ኣምላኽ ዝመፅእ ምምስሳልን ምድንጋርን ቀሊል ብዘይ ምዃኑ ቅድሚ 2000 ዓመት ብመንፈስ ቅዱስ ተደሪኹ ኣብ ውሽጢ ቤተክርስትያን ካብ ዝትንስኡ ሓሰውቲ መምሃራን መላገፅትን ንነፍስና ክንሕሉ የዘኻኽረና ሓቂ ካብ ሓሶት ንምፍላይ ድማ ቃል ኣምላኽን ትምህርቲ ሃዋርያትን መሰረት ክንገብር ይግባአና ነቢያት ክምህሩ ከለው እግዚአብሔር እንታይ በለ እግዚአብሔር ከ እንታይ ተዛረበ ኣብ ምልክት ጥቅስ ገይሮም እግዚአብሔር ከምዝን ከም ሓንቲ ቃልናቶም ከይወሰኹ ማለት كبر نزخر السميخو قويتا مرحينا نيس كريستوس ون كمهر كله صحوف كمزي يزبل حقي كمزي يزبل أب حقهم كمزي صحوف عليه هواريات كمهر خلوها بكمي بيجزينا بونجيل بكمي بيجزينا كل ما بوتات هواريات كا نزن دابلي يوم نتمجدي حزمه كلاي نايبوتات موكسي قدوس بوليكاربس اتن مصحف قدوس كمتن السو زدليو غيرو زطوي نسو بخور شيطاني سلازي نتحاسوت حديقنا نابتخا مجمرتا زتوهبنا قال كن ملس يقبع بمبال كابتم حق زطويو كتنقق يمهري أبونا مقابي حديث قبر مدهن بزعبا سلاسين بزعبا قنوع امنتن برؤي كاب قلنا امنت تكالات صحفات مستزرقها انتا يوميلوم نسوم هلونا سلاسية زلع علم زبل المصحف ناتي اتوم نحنا قناعاتنا نائمنت كالاتنا يلوم زرقحوه صحفاتهم انصار المصحف قدوس مخانو ناقلسو هلونا سلاسية زلع علم زبل ابتغزيهم ازيو بزدن نقط انقاقه ملسي هيبوم لي سلازي بيتكريستيان واقع انداخ فلاتيا كساب حجي اصني حاتوي كالاي بقدسنا مصباي اذا ان نبر العالم حلافيت مخانا تردينا نمصات غويتا بنصحنان بزي منقبن كنصباي معدنا اتني املاح مدنواي ناي عدل نسحا مخانو اميننا غزينا بخنتو خنطفي يبلنا ناي بوتات موكسي قدس يوحنس افور غويتا زمصلو غزي زحاب علنا مخنيات كل جزية تدالينا خنصنح سلازي داليو معالت مساتو بزي تفلت جزية تكون كلا نحنا جن كل جزية بقدسنا نقحنا كنصب يقبأنا لازي هذه قداماي اوشت بيت كريستيان كانوا عمنا نخهلو بتنقاق نقح خامس باي معياي تخلايكا بقدسنا مصباي ابتقدسنا زي بلو حبرات منفس قدوس سلازي اللي حدا كريستيان تسوعنا نقدسنا امبر نرخصتها يتسوعنا ني ثالثاي قصا لعبياتي تنزرانين حمش عبياتات تشعت زغنا عبياتاتين بز كله نا تقادلكم يلو اب امنتكم دقنت وسخو اب دقنت اب امنتكم دقنت اب دقنت حياونت اب حياونت فلتت اب فلتت مقطع رئيسي ام مقطع رئيسي عقلي اب عقلي فرحات እግዚአብሔር اب فرحات እግዚአብሔር فقر احوات اب فقر احوات فقري نخلو اذا ነገር ዝንተለኩም እና ማዕበለውን እንተኸደ ንጎይታን ኢየሱስ ክርስቶስ ንምፍላጥ ሐካያትን ዘየፍሪዩን አይከትኮኑን ይኹም እዚ ነገር ዘይብሉ ግን አርሒቁ ዘይርኢ አይነ ስውሪ ስለዚህ ቀጻለ ዕቤት አቦታት ቤተክርስቲያን በከመየም ዝቅጽልዎ ሓደ ገረብ
هيوت زلوا قرب نلعلي قصلي عمبابا فرة كوسو خلو عز فناتو أنا تحت السور يسدد نتغبدا تصوري سلازي حدا قرب بهيوت انت دالي كل جزيه بقصال عبيت الله قصلي موسى كخون خيل قصل مرقاف كخون خيل عمبابا عمبابا اللي جزيه خون عمبابا رقيفون أفرة زلوات اللو خون عند حر تقرب زي عبي قالي جن تقرب ميت اللو 5 بالو ناي الكتريك مالت كالي أبوتات زمهرو مرقاءن مدسكالن ببينهم يمي صبا اندحر يرقع لي أب مسرح حلو مالتي كحقوان يخيليو تحقينو خاني لخايت اسمه خوز خيليل صبا اندحر دسكيلو جن تبالاش اللو مالت كحقوان ايكيل كستة ايكيل صبا خوز ايكيل اسمه خوز ايكيل سلازي كريستيان كا اندحر اب عبيت زي الليو اب عبيت اندحر زي الليو كريستيان كابت كريستنا ميتلو سلازي قصال عبيت بتعما قداس مخونو اتكير الحواري قدس بيتروس اتناي موداتا مصواعتا بصقان بفلطتن عبيو زبلي كريستناون دو زبل هيوت زي كونس كسام موداتا مس كريستوس بزلو حبرت ان عبي زخيد غعزو مخانو يرغاغص لنا ناي ابوتات موكسي قدوس غورغوريوس زانوسيس نايت سماياو غعزو موداتا يبلون مخنياتو اتن احنا نسعبه زلنا املاح وسن يبلون سلازي حدا درجه قدسنا مس بصحنا نابت زقصل زل على درجه خنعبي نقادل بمبال نتبصقع عبيو زبل قال يقلصو اي اب قدامي بيتروس معراف كلته اب قصر حدا اتي كالا زلونا عبيت زعنقفنا نجر مس جلصه اب قصر خلته انت زبل እግዚአብሔር ሕያዋይ ምዃኑ ጥዒምኩም እንተኾንኩም ብኦኦ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግወይ እግዚአብሔር ሕያዋይ ምዃኑ ጥዒምኩም እንተኾንኩም ብኦኦ ንምድሓን ምእንቲ ክትዓብዩ ነቲ ሕዋስ ዘይብሉ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግወይ نعو نيسوس كريستوس حجن كسامعالت زلعالمن كبري يخنو آمين كبرين مسقانان نجزابير يخون نملق تقدس بيت خريستيان صني لكم سلاس سماعكمو أبتو قبروز أولاد كل جزابير يسمعكم سبهات لجزابير لول ولا بيت دنجل ولا مسكالو كبر بس أقو عجميرو بسلام زفت سمنا لولا بحري فتارينا أملاك قدسان ناي بحر مسغانا يبصحيو نزي طرفه مدباتنا نبحونا دياقون مخاري أو دمهره آمين نزي مهارنان نزي قسطنان لولا بحري እግዚአብሔር አምላክና ክብርን ምስጋናን ይብጽሐዮ ነቦና ድማ ቃሌ ወተስማዓልና ቆሙና ሐውና መምር ተኽሉ ስለቲ ናይ ኩሉ ጊዜ መንፈሳዊ አገልግሎትካ እግዚአብሔር አምላክ ጸጉ መመልስ ይብጽሐልካ ነቶም ክንሰምዕ ክንመሃር ጸናሕናኻ እግዚአብሔር አምላክ ኣብ ልብና ሕድሮ ራይን ባር ከምቲ ልሙድ ካብ ዘበብ መቕጻል ካብ ጉባኤ መዝሙር ክህልወናዩ ማማ በረይን ሓፍትና ፍሮይንን ክልቴኽን ኢድክን ሓፍ ኣቢልክን ኣለኽን ተሰማሚዕክን ሓዴኽን ክትዝምራልና ماما بريت نزمر شكرا لك كندي لا نحني أنا زمير فلدي حرز أني اللي كبرها بكي أمين يو تحتنا هنوك لا إذا أبير حلاوينا يفتلي الشيء إذا أبير حلاوينا إذا أبير حلاوينا እግዚአብሔር ሐላዊና አበረኻ አብስደትን እግዚአብሔር ሐላዊና አበረኻ አብስደትን ድኻምና ዝጸውር በደልና ዝእገስ ፍጹም ዘይመውት ሕማምና ዝፍውስ ትጉህ ሓላዊና ፍጹም ዘይታኸስ
نسانا وفيرو بسانا زلس እግዚአብሔር ሓላዊናዩ ቀሳይናዩ ኣብ በረኻ ኣብ ስደትን ኣብ ዝኾነ ቦታ እስኪ ንዘክሮ ዘሕለፍናዮ ሂወት ተስፋና ኣኺሉ ክንምለስ ተቐሞት ትማል ውሕዳት ሎሚ ኣእላፍ ኮይና እግዚአብሔር ሓላዊናዩ ቀሳይናዩ ኣብ በረኻ ኣብ ስደትን ኣብ ዝኾነ ቦታ ደጊም ንበራብር ግዜና ኣኺሉ ሓድሽ ምዕራፍ ንኽፈት ሂወት ንረኽበሉ ምስገና ነቕርብ ብሓባር ንስሙ ኢየሱስ ክርስቶስ ሰላሚ ዓለሙ ኢየሱስ ክርስቶስ ሰላሚ ዓለሙ እግዚአብሔር ሓላዊናዩ ቀሳይናዩ ኣብ በረኻ ኣብ ስደትን ኣብ በረኻ ኣብ ስደትን ኣብ ዝኾነ ቦታ ንዑና ቤት ኣምላኽ ንፍልጠት ክንዓቢ ይፅዋዓና ኣሎ ንክፈተሉ ልቢ ፃዊዒት ናይ ጎይታ ሸለላይ ንበሎ ሓቀኛ ዕርፍቲ ኣብ ቤት እዩ ዘሎ እግዚአብሔር ጓሳይናዩ ሓላዊናዩ ኣብ በረኻ ኣብ ስደትን ኣብ በረኻ ኣብ ዝኾነ ቦታ ማለት ያቆነ ሓደ ኸይዳ አሜን። ቃለ ሕይወት ተስማዕልና ማማ ብረይ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ ዝኾነ ቦታ ብምባል እግዚአብሔር ኣምላኽ ኣብ ኩሉ ምሳና ከም ዘሎ ከም ዘይሓድገና እትገልጽ ብጣዕምትን ጽብቕትን መዝሙር ጽቡቕ ትሕሶ ዘለዋ መዝሙር እያ። ቃለ ሕይወት ተስማዕልና ዝማሬ ኣምላኽ ተስማዕልና። እሺ ካብ ጉባኤ ነዛ መዝሙር መጽሓፍ ቅዱስ ጥቕሲ ብምጥቃስ ከነስተንትና ሙሉ ኣለኹ ዲያቆኖት ሽማማሙ ዝማሬ መላእኽቲ የስምዐልና መበል መዝሙር ዳዊት መበል 23 እግዚአብሔር ጓሳየ እዩ ዝጎድለኒ የብለይን ኣብ ልሙዕ ሻኻ የውዕለኒ ኣብ ዝዓርፈሉ ማይ ይመርሐኒ ንሱ ንነብሰይ ይህዳ ምእንቲ ስሙ ኢሉ መገድ ጽድቂ ይመርሐኒ ኩላ ናይ ሓልዮት ናይ ሓለዋ እያ ጠቕላላታ 23 መዝሙር ሲ ንዓያ ትገልጻ እያ ክብለካ ትኽክል። ቃለ ሕይወት ተስማዕልና ህወታ መዝሙር ዳርጋ ቃል በቃላት ኣብ ምንጭ መበገሲያ ካብኣያ መዝሙር ዳዊት መበል 23 እሺ ካልኦት እግዚአብሔር ሓላዊና ምዃኑ ጓሳይና ምዃኑ ብዙሕ ጥቕሲ ክንጠቅስ ንኽእል ኢና ካብ መጽሓፍ ቅዱስ ብዛዕባ ጓሳ ገለ ቁርብ ትዛይበለናን ካብ መጽሓፍ ቅዱስ እሺ ሓፍትና ፍሮይኒ ይገርም ኣብ መዝሙር ዳዊት ምዕራፍ 9 ቁጽሪ 1 ዝጋዕ 2 ማለት 1-2 ጎይታዬ ካብ ወለዶ ንወለዶ ማዕቆብ ይኾንካና ኣኽራን ከይተወልደ ምድሪ ዓለም ከይተፈጥረ ረንስኻ ካብ ዘለዓለም ንዘለዓለም ኣምላኽ ኢኻ አሜን። ማዕቆብ ይኾንካና መዝሙር ዳዊት 9 ቁጽሪ 1 ቁጽሪ 2 ቃለ ሕይወት ተስማዕልና ሓፍትና ፍሮይኒ እሺ ካልኦት አሜን ክርስቶስ በጊዕ ሓቂፉ ምሻላ ስእሊ ኣብ ብዙሕ ገዛ ንሪያ እሺ ሓፍትና ኣልልታ ወንጌል ዮሐንስ ምዕራፍ 10 ፍቅዲ 27 ክሳብ 29
الشيء 10-27 كساب 29 تنابق الشيء تنابق عيقنا دمتي سمعة أنا خاللين نساتون سعباني أنا خاهي وزل العالم يهبن زل العالم دما أيتفانين كاب إيدي ونز من زعن يلبون اتنعاتن ذهبني أبوي كاب كل يعبي إيو كابيل أبوي حدا كواغ من زعن زغيل يلبون أنا نابون حدا إنا آمين قالوا وتسمع لنا وانجيل يوحنس معرف 10 كاب 27 كساب 29 ديكان شبونا رح كان لنا إيا حفتنا التايا مقنياتو زيابير حلاوينا إيو كواساينا إيو اندياتا أرستي أبدا وانجيل يوحنس معرف 10 دارقا خلا بمقواسا انديات الزارب قلت أطرت الشعات دما اتدق أنا إيا بأيزعتو كدحن كعتن كوتسعنون مقواسا كركب إيو ويتا زقواسينا ندحر كوينس موزانا سلاميو مئتاونا دما سلامي خبري ليه تانكيو آمين قالوا وتسمع لنا بونا وانجيل يوحنس معرف 10 قصري 9 حلاوينا أي تاخسني قرد بالمشالو أبقى زانا تسأغلا بزح تغسلات ما مارزنت مزمور داويت عرف 59 قطر 10 أنا قنا نأملاخ أزمر نسخة أنبايب بمعالت سببا معقوب خوين كان يخامو نسخة لخا أنجيه اللي بلا اللخو أملاخسي أنباي أملاخي محرتي إيومو حتى حيال نأخا مسقانا أزمر اللخو آمين قالوا وتسمع لنا مزمور داويت 59 كاب 10 كساب 10 الشيخ الوت أنا ديت هاي الشحفتنا ولا رأي يوحنس دارة 3 قطر 10 إنه أبديك بيت دو إلي فحفح እብል ኣለኹ ሓደ እኳ ድምፀይ ሰሚዑ ማዕፆ እንተኸፈተለይ ናብኡ ከኣቱ ምስኡ ከዓ ክድረር እየ ንሱ እውን ምሳይ እዩ آمين قالوا وتسمع لنا تنالوا لا رأي يوحنس 3:10 دقن حويانا حان تخدقم ده الشيخ حفتنا فرويني مزمور داويت 121 الشيء كاب بملتا ولا خبلاخ إلي عينتينا وخرانا لعلالخو رديتي كابي زمتساني رديتي سي كاب سماين مدن زقرة زابير زمتساني سن أقرخ سنخلا حلاوي خادمة أيتاخسن إنه تنسرائي زحلو أيتاخسن أيدقسنيو زابير حلاوي خايو زابير كاب أبي مانيتي إيجكات ألالكا إيو صحي بمعالتي والحون بليتي أيفوقع كان إيو إكزابير كاب أكي زبالك حلوة كان نسخة حلوة زابير كاب حجي نزل على موتحان متاكم حلو إيو أمين قالوا وتسمع لنا مزمور داويت مبل 211 الشيخ آخرنا يمثل إيشي حاونا ديكون كرمي مثلا سلسكن طبعا حاول مثلا إذا تخينا قلنا أنا أقطع مسلسل معه فيلم مزمور 13 ده روح زي حلاوي قالوا وتسمع لنا حاونا ديكون كرمي ماما مولو أنبيبات تاتساني حندا تينكيو قالوا وتسمع لنا الشيخ تأخلنا ناي مزمور أستنتنو كابز بمغتصال كان فقط أملاخ نزلوا مستماهرنا يوم ملكتي حوارا قدس بيتروس كاليت ملختو ناي سلستين معراف قداماي كالاي سالساي معراف دقما إنا تماهرنا عزيز سفيحين عمي قندس لبلنيو كم تبسلسنا معالتون التخاتاتلنا يو الجن الومي كان فقط أملاخ انتاي تماهرنا ناي قدس بيتروس ملختنا ودس اللزلنا قدامي تبتحال فودينا حمش معراف حجقا اكزابير مسكن سلسة معراف فودينا لنا ناي بيتروس تقليلنا نودس لزلنا
نزلنا إلو متماهرناين كاليتم ملختو سلستين معرفات انتاي حيزنا انتاي تماهرنا عم انتاي دتكور نيرو انتاي بفولي استنتينا استوعلنا له كلاتنا خنساتف بليس جيزانا انت كملو 3 دقيقة لنا 10 دحلنا يبونا اتن 10 دقيقين عناين كانت سبابة جيزينا قتل كتر خندزيا معرف خندزيا وتصلي بولني اب سكرين دامبكمون كتستنتنا تخليهم أنا حاول أنا بستعد شيء ده أنا أسياب بجاز الشيء قرب يعني بس كم أنا عليه ورسم الله أول حاول مين كلنا جابير بارة مين بتعمل لاي أنا أرامش بيدرس في مولو ويوجد جيبنا كل الناس استمرنا قويتان وساعدوا عيدوا ودي تايدان إحنا بقدس إن نبتر بقدس إن نبيرنا خاءتي برهانكم أكيد نسوي راح زبلنا أتي برهان ما قويت أستوحبنا نحن نقعدنا نسبنا نبيت سبنا نكون كم تي أبز حلقة سوقنا أنا قدس يومه قدس أنكونوا زبلنا أم قدسنا وحنت سريت معي حنت سبقة مايسي نغسيتها يقولون كل نقرأ قاطع النازل لوا هو بقى كم زي هو كاس عزيز أقدر كاسيت معي هو كأن بو مثلا كأن سبوع زخير مالي نحنا ولدنا كريستوس تبعنا تبغى قدسنا نحنا كنبر بقدسنا النبر تلنا كنفري كم تي ناي حربالو ناي مبرات مساقاري زي وسخ زي البل عبزل لو تتخيل راح تسوق زول زي كونسي سهلا سوس سامي تنفري أنا أتحقني كريستوس أقول تلينا مالتي زلنا تطولنا أعتزلنا كل جزء بسبب راح مجزء كونس حبنا أبينا أنا بتاعي أبي هالزبلنا ترالينا نوقع حد كنا زلنا بس خمسة بيت وخلص عملاهم نحنا واقع لعلمانن بخبر واقع بخبر هيوت ذاترينا يسوع كريستوس نزل بخبر هيوت ذاترينا نعوزة قال كان نعوزة مسكن كنا نبر نركب يسبينا مالتي سلازي إذا أنت نقدر بترس معرف سلست إذا لا ومن تاون السوق إذا عرفنا يمس أصل الزارب سلازي نحنا بحكي فريتهم كون أتقدس عملهم تلينا هيوتنا هيوت سدرانا ثلاثة سامئتي كم تهوارات أسر تغلط هوارات معلم ملأتي سناي نجار أبصي حملة بسرعة ونجيل أبصي ربنا نبتدينا نحنا أبجزنا فينا نتوم زلنا أحواتنا معلم تجزرنا نتوم جزانا نتوم سدرانا نتوم برخون سباتن كن كون زعبير سواء نعمة ومن كل فعاديهم ورتابة لديك حاول أخذ لي مكين أصل زلنا مزح يا رب شكو خوني بسنا عرفت علي وتسمع لنا حاولنا ليكون قرماي تينكيو تبغى أستنتنا الشيء كالوت جيزانا أنت كمل بليس اشتيدا أنا خاصة الشيء بخلاي بيتروسي عصرت شعته أب فرحات እግዚአብሔር ድማ ምፍቃር ኣሕዋት ኣብቲ ምፍቃር ኣሕዋት ፍቅሪ ንኩሉ ሰብ እዚ ነገር እዚ እንተለኩም ሲ እናማዕበለ እውን እንተኸደ ንምፍላጥ ጎይታና ኢየሱስ ክርስቶስ ሃካየትን ዘይፍሩይን ክትኮኑ ኣይሓድገኩምን እየ እቲ ነገር እዚ ዘይብሉስ ካብቲ ናይ ቀደም ሓጢኣቱ ምፅራይ ዝረአስዐ ዕውር ነቲ ኣብ ቀረባ ዘሎ ጥራይ ዝርኢ እዩ እዚኣ ጥላቕ ዝበለት ኮይና ትረድ እቲ ፍቅሪ ነንሕድሕድካ ሲ ብዓብዩ ነንሕድካ ፍቅሪ እንድሕር ኣልዩሲ ንጎይታና ኢየሱስ ክርስቶስ ፍቅሪ ባዕሉ ኢየሱስ ክርስቶስ ማለት እዩ ትምፍላጥ ንጎይታና ኢየሱስ ፍቅሪ ተኣልዩናስ ጎይታና ኢየሱስ ክርስቶስ ክንፈልጦ ሓካያት ኮይና ክገድፈኩም ኣይደልን እቲ ዋላ እቲ ናይ ቀደም ዝነበረ ሓጢኣት ንምፅራይ
ኣይስተውዓልኩምን በቲ ዝነበረኩም ጥራሕ ኢኹም ትኸዱ ናይ ሕጂ ጥራሕ ቀረባ ግዜ ትዝክሩ ተኮይንኩም እቲ ናይ ቀደም ታሽሙ ትርስዑ ተኮይንኩም ዝረአ ዕውራት ኢኹም እዩ ዝብለና ዘሎ እዚኣ ብዓባያ እውን ኣቦና ክገልፁልና ይኽእሉ እቲ ቀንዲስ እታ ፍቅሪ ምዃና እዩ ዝነግረና ዘሎ ኣብዚኣ ፍቅሪ ስንንሕድሕድካ ብፍቅሪ ንኽትነብር እዩ ዝብለና ዘሎ ንዕኡ ከዓ ፍቅሪ ተድልየና ከዓ ንኢየሱስ ክርስቶስ ንለብሶን ንኣምንን በቃ ምስ ኢየሱስ ንነብር ኣለና ማለት እዩ ከምኡ ኮይና ተሰሚዓትኒ ኣሜን ቃል ሕይወት ተስማዓልና ማማሙሉ ቴንኪው ፅቡቅ ኣስተንትኖ እሺ ካልኦት ቁጥር 3 ካልኣይ ጴጥሮስ 3:18 3:18 እሺ ብጸጋን ብፍልጠትን ጎይታናን መድኃኒናን ኢየሱስ ክርስቶስ ዳዕበዩ ንዑ ሕጂ ንመዓልቲ ዘለዓለም ክብሪ ይኹኖ ኣሜን ኣሜን ኣስተንትንና ቁዱስ ማማ ብረይ መብርሂ ብፍልጠትን ብጸጋን ምስ ጎይታና ኢየሱስ ክርስቶስ ዳዕበዩ እምበር ንሕጂ ጥራይ ዘይኮነስ ንመዓልትን ዘለዓለም ክብሪ ይኹኖ ንኩሉ ሻዕቡ ከምኡ ፍጽሞ ከምቲ መጀመርታ መወዳእታ ናክኸውን ዝሕብረና ዘሎ ይፈጽመና ከዓ ንኩሉ እንዳፈተና ኢና ኣብዚኣ ከዓ እንታይ ትብል እታ ሳልሰይቲ ቁፅሪ ከዓ ዕብየት ናይ መወዳእታ መፀዋዕታ ብጸጋን ብፍልጠትን ዕበይ ዝበለ ኩሉ ግዜስ ጀመርቲ ዘይኮንና ዝፈጸምቲ ክንከውን እንዲዝደልየና ንሕና ከዓ እቲ ዓቕምናን ሓይልናን ንገብሮ ሕግዘና ከዓ ብዙሕ ተስፋ ኣለና ንዓብህና ኣብ ጉዕዘና ኩሉ ተነረጋግፅ ተስፋ ንገብር ኣሜን ቃል ሕይወት ተስማዓልና ማማ ብረይ ስለቲ ናይ ኩሉ ግዜ ተሳትፎኺ ኣምላኽ ፀጉ የብዛሓልኪ እሺ ሓፍትና ፍረወይኒ يكون هذا 5 6 7 ኣበየነይቲ ምዕራፍ እያ ኣብዚኣ ምዕራፍ 3 تاخذهم ቀዳመይቲ እሺ ኦኬ አላ እሺ هو إذا انتهى بالناسي عالم بفتوى السجاك هبزلو طفقات وطيخم تماقلتي تأملاح بحري مئنتخ بتكونوا إلى بحربت حمشة بتجهز زبالة تجادلو عب ابنتكم دقنات وسخو عب دقناتكم فلتات عبتا فلتات كأ مقطع رؤسهم عبت مقطع رؤسهم جمع عقلي عقلون نفرحات እግዚአብሔር ድማ መፍቃር ኣሕዋት ኣብቲ መፍቃር ኣሕዋት ከዓ ፍቅርን ኩሉ ሰብያት ብለላሞ ኣነ ከም ዝተረዳእነሲ እዚ ኩሉ ሂብና ዘሎ እቲ ንዓና ዝሓይሽ እዩ ብሂወት ከምብረና ዝኽእል ልብና እውን ኣብዚ እንድሕር ኣለና ክናወፅዕ ክእልን እዩ ድመፅ እንተመፀ ግን ከምቲ ዓንቱ ብምርጌታ ዘመሃሩና ኣብ ክርስትና ድማ ክንዓቢ ከም ዘለና እየ ተማሂረ ምክንያቱ ኣብ ሓደ ስታክ ክንከውን ከም ዘይብልና ቸርች ንኸይድ ኢና ነገልግል ኢና ካልእ እውን ንህብ ኢና እንዳበልናስ ነብስና ከይነታልል ከምቲ ብካልእ ክንዓቢ ንፅዕር ብክርስትና እውን ብጣዕሚ ኣገዳሲ ኮይኑ ረኪበዮ ክንዓቢ ማለት እዩ ኩሉ ነገር ወሳኢ ተረዲኣህኒ ኣሜን ቃል ሕይወት ተስማዓልና ሓፍትና ፍረወይኒ ቴንኪው እሺ ካልኦት ክልተ ዙም ዩዘር ድብላ ይርኢ ኣለኹ እቲ ሓንቲ እኳ ሓፍትና ሰናይት ኣነ ላትንያ ናይ መን ትኾን እታ ካልአይቲ እሺ ካልአይቲ መልእክቲ ጴጥሮስ ምዕራፍ 1
معرف كلتن معرف سلستنين عدلنا اسكي خاب سلستيو معرف حنتدس دبلتنا تقسي أو تينا ولا نزارب وترغن دزياو اللي يقولون نمو ولا خاب سكرين أنبب أبيلكم نعاف قلت واخد حسابكم شير تقبروا فتن مسكو باي دعكن ود شما ما بري كل تبع قدسنا معبا معرف كندي وترغندي هو كلته بيتروس كلته معرف كلتا شيء قدسنا متصفاي معبا أو وترغندي على الله أب قدر خلته ومعرف كلتا خيناس هو أو عب وترغندي تجمر شعو كلته بقدسنا معبا تبي متصفاي ماشي متصفاي كاتسل ما بري እሺ ቅድስና መጽባይ እንደናተሽ تا معرفن قطرن تنجيركن أبز سكرين كاريكي السقفة مدمدم تخلت خلأي مدرسة بيتروس إلى حفشة ومدمدم تخلأي بيتروس بل خلأي بقدسنا مصباح مصحف قدس حسك لك ما بري إيه حسكوا أوكي أبدي خب زنا يبنا قلت لنا خب أوه إيش دحين مساقي سلزلة قلت لنا رح نسمعنا هذا إيش قدسنا مصباح إذا أن نبر العالم حلافيت مخانا تردينا نمصباح تردينا نمصباح ጎይታ ብዝንጽህና ብዘይ መንቅብን ክንጽበ ይምዕደና እቲ ናይ ኣምላኽ ምድንጓይ ንዓና ዕድል ንስሓ ምዃኑ ኣሚንና ግዜና ብኾንቱ ከይነጥፍእ የለብና እቲ ለምሲ ንኩላ ነገር እንዳለወላ ንምጽኣት ዓለም ንኩሉ ብንጽህና ምጽባይ መንቅብን ካልእ ደይብላን ምዃና ኣምላኽ ምድንጓይ ድማ ንዓና ንጽቡቕና ንንስሓን ንኩሉ ነገርና የዳኣይ እምበር እቲ ምድንጓይስ ዘሸብር ሳቕን የብልና ምድንጓይናት ናብ ንስሓ ክንቀርበሉ ኩሉ ህይወትና ክንመላለሰሉ ከነገልግለሉ ዝኸውን እና ግን ተደንጊዩ ንጭነቕ ካልእ ነገር ስለንምጽበ ንጽቡቕና ምዃኑ ዝገልጸልና ደሎ እሺ ቃል ህይወት ተስማዕልና ማማ ብረይ ቴንኪው እሺ ካልኦትከ ጊዜላትና ቁሩብ እንታይ ተማሂርና ሸሓፍትና ፍሮይኒ ኣብ ካልኣይ መልእኽቲ ጴጥሮስ ምዕራፍ 10 እሺ ምዕራፍ 2 ድያ እዋ ካልኣይ መልእኽቲ ካልኣይ መልእኽቲ ጳውሎስ ምዕራፍ 1 ኮይና ፍቅዲ 10 እሺ ካልኣይቲ መልእክቲ ጴጥሮስ ምዕራፍ 1 ቁጥሪ 10 እዋ እሺ እዋ ስለዚ ኣቶም ኣሕዋተይ ንፅዋዕኹምን ምሕራይኩምን ከተጽንዕዎ ኣዝይኹም ተጋደሉ እዚ እንተጌርኩምሲ ከቶ ኣይክትድልሓፁን ኢልኩም ከምኡውን ናትኩም እያ ትብለላ እወ ስለዚ ኣቶም ኣሕዋተይ ንፅዋዕኹም ምሕራይኩምን ከተጽንዕዎ ኣዝይኹም ተጋደሉ ኣትብል ካብቲ ናተይ መፅሓፍ የቢልያ እዚያስ ምግላፅ ስለለስ ኣይመስለኒ ግን ንዓም ብዙሓት ሰውዒሉ እያ ንፅዋዕኹምን ምሕራይኩምን ከተጽንዕዎ ኣዝይኹም ተጋደሉ እዚ እንተገበርኩም ከቶ ኣይከተንደልህፁን ኢኹም
እያ ትክክል ዓባይ ቃልያ ንፅውዓኹምን ንምሕራይኩምን ከተፅንዑ ኣዝኹም ተጋደሉ ተደይ ተጋዲልካ ምውዳቕ ኣሎ ንድሕሪት ምምላስ ኣሎ ማለት እዩ እግዚኣብሔር ይደግፈና ካልኦት ማዕልና ሓፍትና ፍሮይኒ እሺ ካልኦት ቁጥሪ እንደዚያ ውፀለይ ይበሉን እሞ ካብታ ስክሪን እንዳንበብኩም ዓቕምና ደሓን ይርድአኒ እዩ ናይ ምግላፅ ናይ ምዝራብ ልምዲ ደይብልና ብዙሓት ክንብሉ ንኽእል ኢና ኣብ ቅድሚ እግዚኣብሔር ግን ኩሉ መዓረ እዩ ዓቕምና ታደስ ይበልና معنا ديكون حوي موقف تندون يشتي قرب دستان والله هني عم معرف سلسته شيء طب قطر شوعات سقع قطر 10 سلسته أدلة بتعمي كستنتنات سنيحي مالتي أبحد حدكم وكوا خينا خبرسي ليتن معلتن بتعرن بدخامن النعينا امبرك هبحدو كوا بخومو انجير اي بلعنان كابخاتكم بزي سرعات ابخاتكم بزي سرعات اي تمالالسنان امو كمي إلكم كتمالالسو كم زقباءكم بعلخاتكم تفولتو يقوم زي عراف سلسة اللخي قطر شو عتا واحد تقاقي اللخو تقاقي سلسة وي 10 شو عتا ايني تيخوت نيني تخوت صح سنحتمل لسينا معرف سلستين دي خيدني اش الشي حاونا ممر تخلو دحر ما مارزنت القباب بالكات كتسللنا اخا اتي حجي زولو سمياتن مدرن قنا بقالو تعاقيرو قالو كسع معالت فردي كسع طفقات اتوم من اجزابيهر زي فورهو سبات نحوي حلو قالو كناخي أتوم فقراتي أب إجزابيهر حنت معالتي كم شح عمت كم حنت معالتي مخانا إذا حنتي نجر إزياء أيتسوركم تي عدل هي بالنادر لو إجزابيهر سي حج خنت قمرلو خمزلنا جزيا خنت قتل كم ديبلنا مخنياتو إجزابيهر شح معالتي نعنا إجزابيهر كم حنت معالتي مخانا أتي نقرنا زلنا تقريبنا قربات كوينا خنصنح كمتي عن توي فروين حبتي زبلتو بقال أملاخ ندعبنا خنكيد أبونا ونكم إلهم نعم بقال أملاخ ندعبنا خنكيد كم ذلنا يدد حبرنا زلو I think حق زين مقلات تقير له علي وتسمع لنا نحت نتصوري بتعمي أبونا ون عبد حلفن حجب صدق مانون صبغ يرم سلا زبر هو صبغي أستوعي كله أملاخ يا كابزي نسيت عنن سراويتون زتدالو جهنم زعبير أملاخ نفترته يصور مين الشيخ حونا ما مفتخلو راي كلايتي ملختي بطرس مراف حدا فقدي 10 شعتن شيء هلت أزي زتناقال تنبيت كأ ألن مدري كسع زوجح كوخب صباحون أبلبهم كسب زوت أبت سفرات المات كم زبره مبرات غيركم أنت أستبهلكم له سنايت قبر لهم
እዚ ሃራ ቅዱስ ጳውሎስ እንታይ እዩ ዝብለና ዘለና ዝፀንዐ ቃል ትንቢት ኣሎ ቅዱስ ጴጥሮስ ኣብቲ ጠቕሲ ካብ 16 ክሳብ 18 ዘሎ እንተሪእና ብዛዕባ እቲ ኣብ ከረን ደብረ ዘይት ዝረኣዮ ግርማ ናይ ጎይታናን መድሓኒና ኢየሱስ ክርስቶስ ድምፂ ኣቦ ዝተዛረቦን እዩ ዝዛረብ ዘሎ ማለት እዩ ይኹን እምበር ይብል እቲ ኣብ ብሉይ ኪዳን ዝተፃሓፈ ዘሎ ቃል ትንቢት ካብቲ ንሱ ብዓይኑ ዝረኣዮ ዝያዳ ተኣምር ምዃኑ እዩ ዝብል ዘሎ ስለዚ ዝፀንዐ ምዃኑ ወይ ድማ ዝተረጋገፀ ምዃኑ ይገልፅ እዚ ማለት ግን እንታይ ማለት እዩ እቲ ፅሑፍ ቃል ኣምላኽ ካብ ግላዊ ስምዒት ምርኣይ ንላዕሊ እሙን ከም ዝኾነ ንሱ ብዓይኑ ብቃሉ ብእዝኑ ዝሰምዖ ነገር እኳ እንተለዎ እቲ ቃል ትንቢት ናይ ቀደም ዝነበረ ወይ ከዓ ብሉይ ኪዳን ግን ካብኡ ንላዕሊ ምዃኑ ምክንያቱ ንሕና እውን መፅሓፍ ቅዱስ ከነንብብን ከለና በቲ ግላዊ ንዓና ዝርዳእና ዘይኮነስ በቲ ኣቦታትና ዝገለፅዎ ብኡ ዳኣ ክንከይድ ኣለና እምበር ንዓይ ከምዚኣ ተረዲኣትን እንድያ ከምዚኣ ኣጋጢማትን እንድያ እውን እዚኣ ምሰንበብክዋስ ልክዕ ርአያ ባዕሉ ዝረኣዮን ዝሰምዖን እንከሎሲ እቲ ትንቢት ካብቲ ዝረኣኽዎ ይዓቢ ይፀንዕ ኢሉ እዩ ዝነግረና ዘሎ ትንቢታት ብርሃን ክርስቶስ ንዓለም ከመይ ኢሉ ከም ዝገልፅ የርእየና ማለት እዩ ስለዚ እቲ ኩሉ ግዜ ኣቦታትና ዝምህሩና መፅሓፍ ቅዱስ ከነንብብ ከለና ሲ ነቲ ናይ ኣቦታት ትርጉም ዳኣ ኢና ክንውከስ ዝግባአና እምበር ልክዕ እዩ መንፈስ ቅዱስ ክገልፀልና ክእል እዩ ግን ኩሉ ግዜ ናብቲ ርዲእት ናትና ክንውከስ ከም ዘይብልና ናብቲ ናይ ኣቦታትና ክንውከስ ከም ዘለና እንተዳ ሕቶ ኣለና ከዓ ኣቦታትና ሊቃውንቲ ኣለው ንዓኣቶም እቲ ሕቶታት ከነቕርበሎም ይገባአና እሞኒ ዕድል ስለ ዝተዋሃበኒ ብጣዕሚ የመስግን ቃለ ሂወት የስማዓልና ዲያቆን አሜን አሁን መምህር ተክሉ ቃለ ሂወት የስማዓልና እሺ ሓንቲ ዕድል ክህብ እየ ልተዳልዑ ተሃሊኹም ኣነ ክፍትን ዳቆነይ ሸሓፍትና ሰናይ ያላይ ካልአይቲ ጴጥሮስ ምዕራፍ 3 ትሽዓተ ቁፅሪ 9 ጎይታይሲ ኩላቶም ናብ ንስሓ ክበፅሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገሳሎ እምበር ከምቲ ንገሊኣቶም ዝድንጉይ ዝመስሎም ንተስፍኡ ኣየደንጉይን እዩ እጂ ኣብዚኣ እንታይ ተረዲኣትኒ ጎይታስ ንኩላትና ማለተይ ከምቲ ገሊኣቶም ዝድንጉይ ዝመስሎም ወይ ድማ ምፅን ዝብሉ ከም ኣቦይ መርጌታ ከም ዘምሃሩና ማለት እዩ ጎይታስ ኩልና ንስሓ ንንስሓ ክንበፅሕ እምበር ሓደ እኳ ክተፍእ ስለዘይደለየ እምበር ሓደ እኳ ክተፍእ ዘይፈቱ ስለዝኾነ ምእንታና ይዕገሰና ኣሎ ስለዚ ኩልና ክንዘጋጆ ከም ዘለና ምክንያቱም ንዓና ዕድል ሂብና ኣሎ ይዕገሰና ኣሎ ግዜ ይህበና ኣሎ እምበር ምምፅዋዕ ይተርፍን ካብዚኣ ተረዲኤ ማለት እዩ ቃለ ሂወት የስማዓልና ሃፍትና ሰናይት እሺ እምበኣር ንኩልኩም ዝተሳተፍኩም ዘስተንተንኩም ዝሰማዕኩም ንኩልኩም እግዚአብሔር ኣምላኽ ፀጉኡ የብዛሓልኩም እሺ ካልኣይ ጴጥሮስ ምዕራፍ 2 ቁጥሪ 10 ቁጥሪ 11 ከተንብባ ትኽእል ዶ ትብል ሜሴጅ መፅያትንላ ካብዞም ግሩፕ እሺ ቅድምና በቦና ምስጋርና ካልኣይት መልእክቲ ጴጥሮስ ምዕራፍ 2 ቁጥሪ 10-11 ምናዳ ግን ኣነቶም ብርኹስቲ ምኒደድሕር ስጋ ዝኸዱ ንጎይትነት ከዓ ዝንዕቁ ደፋራት ፈተውቲ ርእሶም ንክብርታት ክፀርፉ ዘየንቀጥቅጡ መላእኽቱ እኳ ብሓይልን ብስልጣንን ዝበልፁ ክነሶምሲ ኣብ ቅድሚ ጎይታ ንኣቶም ዝፃረር ፍርዲ ኣየምፅኡን እዮም እዚኣቶም ግና ከምታ ንማእሰርትን ንጥፍኣትን እተፈጥረት ባሃም እንስሳ እዮም ነቲ ዘይፈልጥዎ እናፀረፉ ብጥፍኣቶም ክጠፉ እዮም እያ ትብል እሺ ቃለ ሂወት የስማዓልና ኩልኩም እምበኣር ምስ ግዜና ክንከይድ ተንተሪፈናና ዘለዋ 7 ደቃይቅ ነቦና ክህቦም እየ መድረክና በቦና ኣቤ መልኣከ ሰላም በራይ ክብርን
مسجانان نعملخ يخون انتو حونا دياكون محاري أقلقلتك بارخكم وين أبنا أبي مرقتا قاليو تسمع لنا حونا ممر دما كم وتروكم كل جزيه يبكى موكسيتات قال مصحفتي جنسيلكا أبوتات انتا يبلو رئيخا بسفيحو زقرب كالنا دما زيابير أقلقلتك يبارخ مملش دما تصققو يبزحلكا مزمود زمركي عفتنا دينا بري زماري ملاختي يسمع لنا كلكم مبزقوا بأزر لكم دما بحطة يخون كابزن سلسة معرفات ناي كالاي ملكت بيترس دما كابزن زقني أنا سمع دما لمعلتي حسابكم أستنتنكم كتكافلوا زمسكم كلكم زمن أقلقلتكم يبارخ حانت تقسي كابزن سلسة معرف كتاكسين تنتقس دما ننحد حدن دتها حزائيا أبتها قداميت معرف قطري 10 سلازي منمكا انت فلتكم مو أبتزلكم حق ون انت تصنعهم نزنا قارز كل جزية كذكركم حسابي ايو حدا جزية بتداقاقامي ندحر سمعنا يو تمرتي خون تقسي إذا دقا يفلت عندي نبلينا 5 سبات قال جزية بيهرقنا كل جزية حدشيو حجي سلاز من مكوا انت فلتكم مو يزبل زلو أبتزلكم حقون انت تصنعهم نزنا قرزي كل جزية كذكركم حسابي ايو أبتنفلتون أبتحق صنعنا يوزلنان مئنتخن نبرسي كل جزية انتا يدلينا ايو مزخخار يدلينا ايو مستنتان يدلينا ايو أدينا قدس رنقل مريم بزعبا قويتا مستولده اتي تسمع زنبرت أبتا وانجل لقاس معرف كلتا جزية انتا يزبلالو مريم دما نتزبهال نبره تسمعون تواهلو لنبرت تحاسبو دما نبرت يلو جي نتو نسمعو كنحاسبو كنذكرو كل جزية يزدلينا حجي إذخن مهارو زقننا ولا نزانا إلومو مشت دقيمنا تزي أنبيبنا يو ويدما كابتون سمعو لسأنا حنا ذكرنا دما أبهيوتنا لو تخنوري اللو انت دقا كم معرفات تماهيرنا إلنا تذكرو زي بلنا تغينو كابت زي حلفة مهارو زلنا دما أبهيوتنا خنرئي كنذكرو زي نخل تغينا خنمر حلو زي نخل ندحر كوينا نجزي مالتي تنمهار زلنا على أملاخ دما نجزي يكونن على أملاخ نام نايزل ألم زت أمتنا أبز مدر خوينا ناب سماي زت أمتنا أبز جزيا وخوينا دما زل ألماويان مخانا زذكرنا سلازخونه نتيز فلتنا يو نتحق إلنا صنعنا له زلنا كل جزية كنذكره يدلينا كل جزية كذكركم حسابه يبلالو مخنياتو سلامنتاي كيرسع قال أملا كل جزية إنا ذكركا إنا أستنتنكا زنبر تمرحلو يمالتيو أمعرف كلته دما إتا مودة أتا تغسي معرف قطر 10 كلتن كمتي اتمثل حقي
كلبي نابتفقو تملسة حسماوين تحصيباس أبصبري أنجرجرت زبلو بصحوام الله أجي من مكوا انت فلتكمو أبتحقون انت تصنعهم سي كل جزية كذكركم حسابة ينديلو اندحر كل جزية نقال أملاخ نحاسبو نذكرو نستنتنو انت دا أخوينا أبتحقون صنعنا انت دا أهلينا كمتي مسلا كلبي نابتفقو نابتزوت أس مليشو يأتوو يلحسو مالتيو حسماو انت حاسبة أبصبري أنجرجرس زبلو بصحوام حجي ازي نتقال أملاخ نذكرو انت دا أخوينا نستنتنو انت دا أخوينا أو انت دا أصنعنا كم كلبي نابتفقنا نابتي زقدفنا أي حتيات تنسحنا له حتيات أين ملسننا كم حسماون تحاسبا نابصبرن جرجلس زبلاون تنسحنا نتحتياتنا تنازيزنا له ناب أملاخ أقربنا يو تملشنا أين ملسننا سلامنتاي اتقال أملاخ ناوخي نملس ناوخي نودق ما أنتي كل جزء أنتي قبرنا يزخاخرنا إيو أمو قال أملاخ نقرأي مبرهاتي نمجدي دما برهاني زبلو بزيك على أملاخ كنبر أين خلنا كل جزء قال أملاخنا أنا أنت كل جزء نذكرنا نمر حلو ننبرلو يتملشنا نبحثيات كي نودق كم زخبلنا كلبنا بتفقو حسماون تحسبا أبصبري أنجرجرت تملس زبلو نابو أكن ودقنينا سلامنتاي نحاسبو نذكره اللونا مالتيو أبتا معرف سلسة دما قصري 10 شوعة دقيم أتم فقراتي نزقدم إنا فلتكم مس بسحتات أتم 6 زخادو زلو تسحبكم كابسن عطر أسخم كي تودكو تحلو يبلالو نزي قدم إنا فلتكمو بسحتات اتم 6 زخدو زلو تسحيبكم كابسن عطر أسخم كي تودكوسي تحلو جي بسحتات اتم 6 زخدو تسحيبنا كابسن عطر اسنا كي نودق انت هنقبر قبعنا نتاقدمنا زفلتنا يوك الأملاخ كل جزء انت هنقبره كنذكره كنحاسبه كنستنتنه كنوطلو كنبرلو ايو انبر كنزم عراف بصيحنا لنا انتاي مو تماهير كاتباهلنا قربا بهيوتنا ويدما مسبات أبايبل السادة تمرت مصحف قدسية أمسيلنا مسب كان علل كلنا تاكل كلنا له اتزم سنايو كنفلطو نتزم سنايو دما نخالقوت كان كافلو دما يقبعنا يمو تنمهارو زولنا سلازي من مكوان تفلتكم ما عبت زلكم حقون انت تصنعهم نزنا قرزي كل جزية كذكركم حساب إيو ما كل جزية نقال أملاخ إنا ذكرنايو إنا استنتنايو إنا حسبنايو إنا دقمنايو إنا مببنايو كنبر زيادة كله دما نتنببو نتنحسبو نتنستنتنو دما كنبرلو أب قبر خنوعلو تنفلتق على أملاخ مجد أملاك كفلت أنا يتمجد أملاك نفلت أدمى أبا أملاك كبصحنا كل جزية نعنا ذكرنا بأن حسبنا خنبر جابير نقولنا حيلن كلتن يهابنا سلا كل جابير مسجانا يبصحيو نزمت سجابه نعمل اكتيوهان نسنا عطل ما جابير سلام يغنينا نزمت عربي تمرت مصحف قدس بايبل ستادي اي كهلوانانيو مخنياتو مدهاني علم سلا زخونه قداسيه سلا زلنا مالتيمو من الباتهم سرح اب سرح توعلو تايدا ازيلا قاليلكم
ከይተብሉ ምናልባት ንዝመጽ ዓርቢ የብልናን ቅዳሴ ስለዘለና መድኃኔ ዓለም ስለዝኾነ ናሽዑ ሰባት ግበረና ቶም ግዜ ዘለና ድማ መጺና ከነቀድስ ተኻፈልቲ ክንከውን ቅዱስ ስጉእን ክቡር ደሙን ክንቅበል ድማ ናሽዑ ሰባት ግበረና ሰንበት እውን ክንሕብር ኢና ስለኩሉ እግዚአብሔር ምስጋና ይብፅሐዮ ኣጀሚሩ ዘፈፀመና ምስጋና ንዑ ይኹን እሞ መደብና ብጸሎት ክንዓፁ ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን ቅዱስ እግዚአብሔር አምላኽና ንክንጅምር ዘናቃቃሕካና ስኻኻ ክብርን ምስጋናን ናኻ ይኹን ጀሚርና ንክንፍፅም ድማ ዘይተፈለኻና እስኻኻ እሞ ሕጂ እውን ነመስክነካ ትንመሃሮ ዘለና ቃልካ አምላኽና ንዑ ዝኸውን ኣብ ውሽጥና ክንዓቁሮ ከነቐምጦ ክንሓስቦ ከነስተንትኖ ክንዝክሮ ክንነብረሉ ክንምራሓሉ ድማ እስኻ ሓግዘና ቃልካ ንእግረይ መብራህቲ ንመገደይ ድማ ብርሃን ተባሂሉ እሞ ኩሉ ግዜ ቃልካ ተሕጅና ኣብቲ ጸልማት ብርሃን እዩ ኣብቲ ጸበባ ራህዋ እዩ ኣብቲ ሕማም ፈውሲ እዩ ኣብቲ ሓዘን ድማ ምፅንናዕ እማ ኣምላኽና ኣፅዋርና ቃልካ ክኸውን እስኻ ሓግዘና በቲ ንመሃሮ ዘሎና ቃልካ ድማ ንፍርድና ዘይኮነስ ንድሕነትና ንጽድቅና ኣብ ቅድሜኻ መውቀሲና ዘይኮነስ ኣብ ቅድሜኻ ድማ መመጎሲና ኣቶም ናይ ኣቦይ ብሩኻት ንዑ ዝብል ድምፂ ሓጎስ ናብ ቤት ጎይታኹም ቤት ሓጎስ እተው ዝብል ድምፂ ክንሰምዓሉ ኣምላኽና እስኻ ሓግዘና ስለኩሉ ተመስገን ጾምና ባርከልና ቀድሰልና እስኻ ትፈትዎ እስኻ ትሪኦ እስኻ ትቕበሎ ጾምን ጸሎትን ሱባኤን ግበረልና ከምቲ በዚ ጾም እዚ ንስኻ ንፈተናታት ዲያብሎስ ዝሰዓርካዮ ንሕና ድማ ኣምላኽና ነዚ ጾም እዚ ስምካ ሒዝና ንግብሪ ዲያብሎስ ክንስዕር ንፍቓድ ስጋ ክንስዕር ብፍቓድካ ክንነብር እስኻ ሓግዘና ዑደቶ ሳይናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ንዓለም ሰላም እዛ ዘለና የሃገር ሰላም ሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ኣብ ሕማም ዘለዉ ኣስማቶም ንፈልጦም ዘይንፈልጦም ንኩሉ ኣምላኽና እስኻ ፈውሰልና ኣብ ሓዘን ዘለዉ ፃናንዓልና ጠምዮም ፀሚኦም ዘለዉ ንስዓልና ስጋ ብነብሲ ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀበባ መከራ ኣብ ሽግር ዘለዉ መሰሮ ፍጠረሎም ትወለድና እዮም ኩሎም ባሪካ ቀዲስካ ናትካ ገርካ ድማ ይዕብየልና እዚ ዓለም ብዙሕ መገዲ ኣለዋ እማ ኣምላኽና ካብቲ ብዙሕ መገዲ ዓለም ኣውፂኻ መገድኻ ትሕዘልና ብጉብዝና ብዕድመ ብንእስነት ዝመፅእ ፈታኒ ነገር ንኩሎም ኣወዳቶም ኣዋልዶም ኣሳግረልና ብቅድስና ብችዳን ከም ዝነብሩ ግበረልና ኣብ ወፍሪ ዘለዉ ድሓን የእትወልና ኣብ መገሻ ዘለዉ ድማ ድሓን ምለሰልና ክሳብ ሕጂ ምሳና ዘለኻ ተመስገን ተረፈ ህይወትና ድማ ይትፈለየና ሰላም ኣውዒልካና ኣኸ ነመስግነካ ሰላም ድማ ሕድረና ናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ የብሔር ምሳኺ እዩ ኦ ፍስቲ
دس يبلكي حتياتنا صريلنا نفتو ودخي يسوس كريستوس منتانا محرات لمن لنا امين يفتح ويسري اكزينو عملاكنا مدعنا يسوس كريستوس كان يكا كان سريات يا دمساسي ابسا ولدو لبركسيات ابراهان انتم اوي كانات واوي دياقونات ادو انس ايرو غصانات ببسمكم كنو فتانون تهاني يرسينس كلوان سمات زيو مهارن كرسس مل 10 تغلطه زيو مهارن كسوس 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 زيو مهارن كرسس كمون بنت اجزتنا مريم مهارن كرسس مل 10 تغلطه بنت اجزتنا مريم كسوس بنت اجزتنا مريم كسوس بنت اجزتنا مريم مهارن كرسس بنت اجزتنا مريم مهارن كرسس بنت اجزتنا مريم كسوس بنت اجزتنا مريم مهارن كرسس بنت اجزتنا مريم مهارن كرسس بنت اجزتنا مريم كسوس بنت اجزتنا مريم مهارن كرسس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘለናዮ ቦታን ቅፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ብሩኽ ምሸት ብሩኽ ለይቲ ይግበረልና አሜን ጀሚሩ ዘፈጸመና ሎለ ባህሪ እግዚአብሔር አምላኽና ክብር ምስጋና ይብጽሐዮ ብሩኽ ለይቲ ይግበረልና لكم أبتاتنا ليكون ودي حسبكم مملألكم يا أبتاتكم يستبرهبكم كرهم أمسينا كلهم تدرى بيت مدينة ألم طبق أمسينا طبق تمهيرنا هل تسمعنا لعلى درجة بصح كان أخ أبتاتنا لما قال كلهم يا نحيو من تعنا نحبه بحقي يتنقل لكم آمين قال هو تسمع لنا قال هو تسمع لنا بروح ليتي تكون حويكا قلقلت كاي بارخ على درجة بصحك دحان حدارو داقوني أبزر على درجة بصحك كل دخلتكم دحان حدارو آمين آمين بروح ليتي دحان حدارو ለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ሕይወት የስማዓልና ብሩኽ ለይቲ آمين آمين دحان حدارو بروح ليتي كلكم آمين نقول لحنا